እንኳዕ ብደሓን ናብ ቤት እግዚኣብሔር መጻኹም። ኣምላኽ ይመስገን። ነቶም ብኦንላይን እውን ትከታተሉና ዘለኹም ሰላም ክንብል ንፈቱ። ኣምላኽ ይመስገን። ክንጽሊ ኢና፣ ንእግዚኣብሔር ክንባርኾ ኢና። ነቲ ሰማይን ምድርን ዝገበረ፣ ባሕሪ ዝገበረ፣ ኩሉ ዝኽእል እግዚኣብሔር፣ ኤልሻዳይ ዝኾነ፣ ዝጨንቆ ነገር ዘየለ እግዚኣብሔር፣ ንስኻ ዓብዪ ኢኻ እንዳበልና ክንባርኾ ኢና። ንእግዚኣብሔር ኣምልኾ ይግብኦ እዩ። ቅዱስ ስለ ዝኾነ፣ ጻድቕ ስለ ዝኾነ፣ ህያው ስለ ዝኾነ፣ ክብሪ ይግባኣካ እዩ እንዳበልና ክንባርኾ ኢና። እግዚኣብሔር ንውድሰካ ኣለና። ኣንታ ኩሉ ትኽእል እግዚኣብሔር፣ ዘለኣለማዊ ዝኾንካ እግዚኣብሔር፣ ዘይትሕለል፣ ዘይትደክም፣ ሰማይ ምድሪ ዝገበርካ እግዚኣብሔር ንባርኸካ ኣለና። ከማኻ ዝበለ የለን ኣንታ ቅዱስ። ነዚ እንሪኦ ዘለና ሰማያት ዝገበርካዮ ንስኻ ኢኻ። ሰማያት ግብረ ኣእዳውካ የዘንቱ ኣሎ እግዚኣብሔር። ንኹሉ ንስኻ ኢኻ ፈጢርካዮ። ንቑጽ መሬት ዝገበርካ ንስኻ ኢኻ። ባሕሪ ዝገበርካ ንስኻ ኢኻ። ንዓኻ ዝመስለካ ወላ ሓደ የለን። ነገስታት ክሓልፉ፣ ሰባት ክሓልፉ፣ ንስኻ ንዘለኣለም ጸኒዕካ ትነብር ናይ እስራኤል ቅዱስ። ዓቢ ስለ ዝኾንካ ንውድሰካ ኣለና። ክቡር ስለ ዝኾንካ ነመስግነካ ኣለና። መስተንክር ድንቂ ጌርካ ዝገበርካና፣ መስተንክር ጌርካ ዝፈጠርካና እግዚኣብሔር፣ ክብሪ ይግባኣካ እዩ እሞ ነመስግነካ ኣለና። ካብ ኣማልኽቲ ንዓኻ ዝመስለካ የለን። ኣምላኽ ኣህዛብ ኣይርእዩ ኣይሰምዑ፣ ንስኻ ግን ኣብ ሰማያት ኣለኻ። እትሰምዕ፣ እትምልስ፣ ዝደለኻዮ እትገብር እግዚኣብሔር። ኣነ ኩሉ ዝኽእል ኣምላኽ እየ ዝበልካ፣ ቃል ካብ ሰማይ ተዛሪብካ ናብ ምድሪ ወሪዱ ከየስለጠ ቃልካ ዘይምለስ እግዚኣብሔር። ሓያል ኢኻ እስኻ፣ ብርቱዕ ኢኻ፣ ገላጺ ሚስጥራት ዝኾንካ፣ ኣብ ጸልማት ዘሎ ናብ ብርሃን ተምጽእ፣ ዝተሰወረ ነገር እትገልጽ፣ ልቢ ኩሊት እትምርምር እግዚኣብሔር። ክብሪ ይግባኣካ እዩ። ስምካ ተዋጋኢ ዝኾንካ እግዚኣብሔር፣ ክብሪ ይግባኣካ እዩ። ዘለኣለማዊ ኣምላኽ፣ ነቦታትና ዘወዳእካዮም፣ ነቦታትና ጉልበት ዝሃብካዮም፣ ሓያል ዝኾንካ፣ ፍጥረት ክትቆጻጸር እትኽእል ወዲ ኣምላኽ ነመስግነካ ኣለና። ክብሪ ይግባኣካ እዩ። ክብሪ ይግባኣካ እዩ እግዚኣብሔር። ስግደት ይግባኣካ እዩ። ኣንታ ቅዱስ ነመስግነካ ኣለና። ብቕድስና ከማኻ ዝበለ የለን። ብጽድቂ ከማኻ ዝበለ የለን። ፍርድኻ ቅኑዕ፣ ጻድቕ ዝኾንካ፣ ቃልካ ሓቂ ዝኾነ ኣቦ ጎይታና የሱስ ክርስቶስ ነመስግነካ ኣለና። ሓያል ኢኻ ንስኻ። ንሳራ ኣብ እርግናኣ ውሉድ ዝሃብካያ፣ ዝሰኣነካ ነገር ዘየለ፣ ምኽርኻ ከጸልምቶ፣ ሓሳብካ ማንም ቀይሮ ዝኽእል ዘየለ ኣምላኽ፣ ከምዚ ኣቦ ስለ ዘለኻና ነመስግነካ ኣለና። ፈቃር ኣቦ ስለ ዘለኻና ንባርኸካ ኣለና። ምሕረትካ ብዙሕ ዝኾነ ኣቦ ስለ ዘለኻና ነመስግነካ ኣለና። ምሕረትካ ዘይውዳእ፣ መወዳድርቲ ዘይብሉ፣ በእምሮና ዘይብጻሕ፣ በእምሮና ክንልክዖ ዘይንክእል ምሕረትካ እግዚኣብሔር ኣቦ፣ ክሳዕ እዚ መዓልቲ ደው ዘበለና ምሕረትካ እዩ። ረድኤትካ እዩ እግዚኣብሔር ኣቦ። ነዚ መዓልቲ እዚ ክንሪኦ ዝገበርካና ሓይሊ፣ ጉልበት፣ ጥዕና፣ ረድኤት ዝኾንካና ንስኻ ኢኻ። እንምክሓሉ ነገር የለን። እስኻ ኢኻ ደው ኣቢልካና። ንሰብ ደው ተብል እተበርትዕ ንስኻ ኢኻ። ሓይሊ እትህብ፣ ጉልበት እትህብ ንስኻ ኢኻ። ሰብ ብሓይሉ ኣይብርትዕን እዩ እግዚኣብሔር ኣቦ። ሰብ ብጉልበቱ ደው ክብል ኣይክእልን እዩ እግዚኣብሔር ኣቦ። ንስኻ ኢኻ ንሰብ እግዚኣብሔር ኣቦ ደው ተብሎ። ከም ማሕበር ስለ ዝረዳእካና ነመስግነካ ኣለና እግዚኣብሔር ኣቦ። ሓያል ኢኻ እስኻ እግዚኣብሔር። ስምካ ሓያል፣ ሓያል እዩ ከም ቀደሙ፣ ሓያል እዩ ከም ቀደሙ። ስምካ ሓያል፣ ስምካ ግኑን፣ ግኑን እዩ ከም ቀደሙ፣ ግኑን እዩ ከም ቀደሙ። ስምካ ግኑን፣ ስምካ ሓያል፣ ሓያል እዩ ከም ቀደሙ፣ ሓያል እዩ ከም ቀደሙ። ስምካ ሓያል፣ ስምካ ግኑን፣ ግኑን እዩ ከም ቀደሙ፣ ግኑን እዩ ከም ቀደሙ፣ ስምካ ግኑን። ስምካ ሓያል እዩ። ኣብ ሰማያት ትነብር ኣቦና፣ ሕጂ እውን ስምካ ከም ቀደሙ እዩ፣ ነመስግነካ ኣለና። ብዘመን ኡዝያን እግዚኣብሔር ኣብ በሪኽ ቦታ ርእዮ፣ ዘፈራት ልብሱ ነቲ መቕደስ መሊእዎ። ሱራፌል ቅዱስ፣ ቅዱስ፣ ቅዱስ እንዳበሉ ይሰግዱሉ ነበሩ ተባሂሉ ተጻሒፉ ከም ዘሎ። ሕጂ እውን ሓያል ኢኻ። ኣብ ሞት፣ ኣብ ህይወት ስልጣን ዘለካ፣ ንዝሓመመ እትፍውስ፣ ንዝሞተ እተተንስእ፣ ገባሪ ተኣምራት ዝኾንካ፣ ህያው ዝኾንካ፣ ብሓይልኻ ብቕብኣትካ እግዚኣብሔር ኣቦ እሱራት እትፈትሕ፣ ሕጂ እውን ሓያል ኢኻ እሞ ነመስግነካ ኣለና። ኣይተለወጥካን። ሰባት ክሓልፉ ክቀያየሩ፣ ሰባት ነገስታት ክቕየሩ፣ ሰባት ክሓልፉ፣ ንስኻ ኣብ ዙፋንካ ኣለኻ እግዚኣብሔር። ዘይትልወጥ፣ ዘይትቀያየር፣ ዘይትደክም፣ ዘይትሕለል፣ ነመስግነካ ኣለና በዚ ሰዓት እዚ። ሓያል ዝኾንካ ኣቦ ክብሪ ይግባኣካ እዩ። ከተመዓራሪኑስ ምስ መን ከተመሳስሉኒ ዝበልካ ናይ እስራኤል ቅዱስ፣ ንኹሉ ህዝቢ ዓለም ከም ኣብ ዕትሮ ጠብታ ኣብ ኢድካ ዝሓዝካ፣ ልቢ ነገስታት ኣብ ኢድካ ዝኾነ፣ ናብ ዝደለኻዮ ትጠዊ እግዚኣብሔር ኣቦ፣ ዘይትደክም ኣቦ ስለ ዘለኻና ነመስግነካ ኣለና። ዘይትሕለል ኣቦ ስለ ዘለኻና ንባርኸካ ኣለና። ዘለዓለማዊ ዝኾንካ፣ ኣብ ዝተወደአ በቃ ኣብ ዝተባህለሉ ነገር መጺኻ ሓድሽ ነገር ክትገብር እትኽእል ኣቦ፣ ተባረኽ እግዚኣብሔር ኣቦ። ማሕተም ዝተገበረሉ ነገር ክትፈትሕ እትኽእል፣ ናይ ሰብ መወዳእታ ናትካ መጀመርያ ዝኾነ እግዚኣብሔር ኣቦ፣ ክብሪ ይግባኣካ እዩ። ተባረኽ፣ ተባረኽ፣ ተባረኽ እግዚኣብሔር ኣቦ። የሱስ ወዲ ህያው ኣምላኽ፣ ሓይሊ ሞት ስዒርካ ዝተንሳእካ ንባርኸካ ኣለና። ንውድሰካ ኣለና በዚ ንግሆ እዚ። እንዳዞርካ ጽቡቕ ዝገበርካ፣ መናፍስቲ ዝኣሰሮም ዝፈታሕካ ወዲ ኣምላኽ፣ ምዉታን ዘተንሳእካ፣ ለምጻማት ዝፈወስካ፣ ኣልኣዛር ካብ ጉድጓድ ክትንስእ ዝገበርካ የሱስ፣ ሕጂ እውን ህያው ኢኻ፣ ከም ቀደምካ ኢኻ፣ ሕጂ እውን ሓያል ኢኻ። ሰባት እዮም ዝቀያየሩ፣ ሰባት እዮም ዝለዋወጡ። የሱስ ወዲ ኣምላኽ ግን ትማልን ሎምን ንዘለኣለም ንስኻ ጎይታ ኢኻ። ሕጂ እውን ኣለኻ ኣብ ዙፋንካ፣ ጎይታ ዝኾንካ፣ ንጉስ ዝኾንካ። ሽማግለታት ኣኽሊሎም እንዳደርበዩ ኣምልኾ ክትወስድ ንስኻ ብቑዕ ኢኻ እንዳበሉ ዝሰጉድልካ የሱስ። ትእምርትን ተኣምራትን ምግባር ልማድካ ዝኾነ፣ ማዕበል እተህድእ ወዲ ኣምላኽ፣ ንደቅኻ እተበርትዕ ወዲ ኣምላኽ፣ ንደቅኻ እተሳግር ወዲ ኣምላኽ፣ ኣባ ኣቦ ኢልና ክንጽውዕ ዝገበርካና የሱስ፣ ንባርኸካ ኣለና በዚ ንግሆ እዚ። ኤልሻዳይ፣ ኤልሻዳይ ዝኾንካ፣ ኩሉ ትኽእል፣ ኩሉ ትገብር፣ ዝጨንቀካ ወላ ሓደ ነገር ዘየለ፣ ፈርዖን ምኽርኻ ደው ከብሎ ዘይክእል ኣምላኽ፣ ሰባት ደው ከብልዎ ዘይክእሉ ምኽርኻ፣ ሕልቅነት ስልጣናት ደው ከብልዎ ዘይክእሉ ምኽርኻ፣ ሓያል ዝኾንካ፣ ንስኻ ምስ ደለኻ፣ እንተ ፈቒድካ፣ እንተ ደሊኻ፣ ማንም ሓሳብካ ደው ከብሎ ዝኽእል የለን። ሰማያት ከተንቀሳቕስ ትኽእል፣ ፍጥረት ከተንቀሳቕስ ትኽእል፣ ድሕሪ ፍጥረት ኮንካ ነገራት እትቆጻጸር እግዚኣብሔር፣ ዩኒቨርስ፣ ጋላክሲ ዝፈጠርካ ሓያል ዝኾንካ ጎይታ፣ ክብሪ ይግባኣካ እዩ። ኤልሻዳይ፣ ኤላላላንቶ የኪያስታ ኤላላላፖንቶ፣ ኤላላላላንቶ የኤካላላላላስቶ። ንባርኸካ ኣለና ኣቦ፣ ነዕብየካ ኣለና ኣቦ። ባሕሪ እትኸፍል፣ ብንቑጽ መሬት ህዝብኻ እተሳግር፣ ኣብ ምድረ በዳ እግዚኣብሔር ዝመገብካ ንህዝብኻ፣ ካብ ከውሒ ማይ እንዳንታዕካ ዘስተኻ፣ ሕጂ እውን ከምኡ ኢኻ እሞ ንባርኸካ ኣለና። ሕጂ እውን ነገራት ፍጥረት እትቆጻጸር ኢኻ እሞ ነመስግነካ ኣለና። ኣሳእኖም ካብ ኣእጋሮም እግዚኣብሔር ኣቦ፣ ከምኡ ኢሉ ኣብ ኣእጋሮም ክዓቢ ዝገበርካ፣ ክዳውንቶም ከይኣረገ እግዚኣብሔር ኣቦ፣ ንኸባቢ 40 ዓመት ክጥቀምሉ ዝገበርካ፣ ሓይልኻ እዩ ከምኡ ገይሩ፣ ቅልጽምካ እዩ ከምኡ ገይሩ እግዚኣብሔር። ጸላእቶም እንዳባረርካ እታ ምድሪ እግዚኣብሔር ዘውረስካዮም ንስኻ ኢኻ። ሕጂ እውን ሓያል ኢኻ። ዮርዳኖስ ማይ ንህዝብኻ ኣንቂጽካ ዘሳገርካ፣ ተዋጋኣይ ዝኾንካ፣ ቀቅድሞም እንዳወጻኻ እግዚኣብሔር ኣቦ፣ ትእምርትን ተኣምራትን እትገብር ዝነበርካ፣ ኢድካ ንምድሓን ሓጻር ዘይኮነት፣ ነመስግነካ ኣለና እግዚኣብሔር ኣቦ። ኣምልኾ ይግባኣካ እዩ። ኤልሻዳይ። ኣምላኽ ይመስገን። ሕጂ ኸዓ ንእግዚኣብሔር መንፈስካ ሎማዓንቲ ይራኸበና ንበሎ። መንፈስ ኣምላኽ ኣብ ልዕሊ ማያት ይዝንቢ ነበረ ይብለና። እንደልየካ ኣለና ብዘይ መንፈስካ። ኣሕዋተይ፣ ናይ እግዚኣብሔር መንፈስ ተዘየልዮ ኣብ ጉባኤ ትርጉም የብሉን። መንፈስካ ንደልዮ ኣለና ንበሎ ሎማዓንቲ። ከነምልኽ ከለና መንፈስካ ይተንክፈና። ቃል ክንመሃር ከለና መንፈስካ ይተንክፈና። ከምቲ ንሊድያ ልባ ዝኸፈትካላ ልብና ይከፈተልና። መንፈስ ቅዱስ እንደልየካ ኣለና ንበሎ። ኣብ ልዕሊ ማያት እትዝንቢ ዝነበርካ፣ ንበዓል ዮሴፍ ጥበብ ዝሃብካዮም፣ ምስትውዓል ዝሃብካዮም ናይ እግዚኣብሔር መንፈስ፣ ንሙሴ መቕደስ ክሰርሕ ምስትውዓል ዝሃብካዮም፣ ንበዓል ኦታንኤል፣ ነቦታትና ኩሎም፣ ንበዓል ሳምሶም፣ ንኩላቶም ተባዓት ዝገበርካዮም ናይ እግዚኣብሔር መንፈስ ንደልየካ ኣለና ንበሎ። ብሩኽ መንፈስ ቅዱስ እንደልየካ ኣለና። ብዘይ ናትካ ሓይሊ እግዚኣብሔር ኣቦ ሓንቲ ክንገብር ኣይንክእልን ኢና። ጥበብ እትህብ፣ ምግላጽ እትህብ ናይ እግዚኣብሔር መንፈስ ከም ጉባኤ ንደልየካ ኣለና። እግዚኣብሔር ኣቦ ከነምልኽ ከለና መንፈስካ ክቆጻጸረና ንጽሊ ኣለና። ብመንፈስ ክንሰግደልካ ከነምልኸካ ክትድግፈና ንጽሊ ኣለና። እግዚኣብሔር ነዚ ጉባኤ መንፈስካ ይተንክፎ። ነዚ ጉባኤ መንፈስካ ይቆጻጸሮ። እግዚኣብሔር ኣቦ ክንነቓቓሕ ርድኣና ብመንፈስካ። እግዚኣብሔር ቃል ክንገረና ከሎ ልብና ክነደና ክትረድኣና ንጽሊ ኣለና። ቃል ክንሰምዕ ከለና እግዚኣብሔር ኣቦ ከምቲ ንሊድያ ልባ ዝኸፈትካላ ልብና ክኽፈት ንጽሊ ኣለና። እግዚኣብሔር ነቶም ቃል ዘምጹልና ኣፎም ክትትንክፍ ንጽሊ ኣለና። እግዚኣብሔር ኣቦ ነቶም ዘምልኹ እግዚኣብሔር ብመንፈስካ ክትገዝኦም፣ መንፈስካ ክቆጻጸሮም እግዚኣብሔር ኣቦ ክትረድኣና ንጽሊ ኣለና። እዚ ጉባኤ እዚ ብመንፈስካ ይተንከፍ ሎማዓንቲ ብክርስቶስ ኢየሱስ ስም። ናይ እግዚኣብሔር መንፈስ እንደልየካ ኣለና። ሓይሊ ትህብ ናይ እግዚኣብሔር መንፈስ፣ ጉልበት ትህብ ናይ እግዚኣብሔር መንፈስ። ክርስትና እግዚኣብሔር ኣቦ ደስ ኢልና እግዚኣብሔር ንዓኻ ከነምልኸካ ክንእዘዘካ እግዚኣብሔር መንፈስካ ክፈሰና ንጽሊ ኣለና። ኣይ ብኽእለትኩምን ኣይ ብሓይልኹምን ብመንፈሰይ እዩ ዝበልካ ናይ እግዚኣብሔር መንፈስ፣ ኣብቲ መንፈስ ኣምላኽ ዘሎ ኣብኡ ሓርነት ኣሎ፣ ምንጋፍ ኣሎ። መንፈስካ ንደሊ ኣለና። ንስኻ እግዚኣብሔር ግዝኣዮ ነዚ ቦታ እዚ። እዚ ቤት እዚ ናትካ እዩ እግዚኣብሔር ኣቦ። ንስኻ ኢኻ ብወድኻ ብክርስቶስ ነዚ ቤት እዚ ገዚእካዮ እግዚኣብሔር። ነዚ ህዝቢ እዚ ብወድኻ ብክርስቶስ ኢኻ ገዚእካዮ። ሕጂ እውን መንፈስካ ክቆጻጸረና ንጽሊ ኣለና እግዚኣብሔር ኣቦ። መንፈስካ ዘይብሉ እግዚኣብሔር ጉያ ድኻም እዩ። መንፈስካ ዘይብሉ ኣምልኾ እግዚኣብሔር ኣቦ ደረቕ እዩ። መንፈስካ ዘይብሉ ትምህርቲ እግዚኣብሔር ኣቦ ኣብ ኣእምሮ እዩ ዝተርፍ እሞ መንፈስካ ክቆጻጸረና ንጽሊ ኣለና። በዚ መዓልቲ እዚ እግዚኣብሔር ሰማያት ይከፈት። ከምቲ ሰሎሙን መቕደስ እግዚኣብሔር ምስ ሰርሐ ክዓጥን ከሎ ካብቲ እግዚኣብሔር ኣቦ ናትካ ክብሪ ዝተላዕለ ምዕጣን ክሳዕ ዝሰኣኑ ነዚ ጉባኤ እዚ መንፈስካ ይግዝኣዮ። በኢየሱስ ስም ንጽሊ ኣለና እግዚኣብሔር ኣቦ። እግዚኣብሔር መንፈስካ ይውረድ። መንፈስካ ይግዛእ። ከምቲ ሃዋርያ እግዚኣብሔር ኣቦ ኣብ ዝተጨነቑሉ ዝፈርህሉ መንፈስካ ዘትብዖም እግዚኣብሔር፣ መንፈስካ እግዚኣብሔር ሞትን ትንሳኤን ክዛረቡ ዝገበሮም ብሩኽ መንፈስ ቅዱስ ሎማዓንቲ ብመንፈስካ ምግላጻት ክመጽእ ንጽሊ ኣለና እግዚኣብሔር። ሚስጥራት እግዚኣብሔር ኣቦ ክግለጽ ንጽሊ ኣለና። ናይ እግዚኣብሔር መንፈስ ሓይሊ ይኹን እግዚኣብሔር ኣቦ። ናይ ውሽጢ ሰብና ይበርትዕ። ጰራቅሊጦስ ንደልየካ ኣለና። ኣብ ልዕሊ ማያት ትዝንቢ ዝነበርካ ብሩኽ መንፈስ ቅዱስ፣ እቲ መንፈስ ብእግረይ ኣተወኒ ደው ኣበለኒ ተባሂሉ ተጻሒፉ ከም ዘሎ ብክርስቶስ ኢየሱስ ስም መንፈስካ ንደሊ ኣለና። ነቦታትና ቃልካ ክጽሕፉ ዝገበርካዮም፣ ብጽድቂ ክመላለሱ ዝገበርካዮም፣ ግፍዕን ዓለማዊ ትምኒትን ክሒዶም ስጋኦም ህያው ቅዱስ ገይሮም ክህቡኻ ዝገበርካዮም ናይ እግዚኣብሔር መንፈስ፣ ግብሪ ስጋ ብመንፈስ ቅተሉ ኢልካና ኣለኻ። ከም ስጋ እንተ ነቢርኩም ክትሞቱ ኢኹም ኢልካና ኣለኻ። ብሩኽ መንፈስ ቅዱስ ተቋጻጸረና፣ ግዝኣና ናይ እግዚኣብሔር መንፈስ። ኣባ ንደልየካ ኣለና ብክርስቶስ ኢየሱስ ስም። ናብዚ መጺና ዘለና ንዓኻ ደሊና ኢና፣ ንመንፈስካ ደሊና ኢና እግዚኣብሔር ኣቦ። ካብቲ ቅብኣትካ ዝተላዕለ ዓርወ ዘበለ ይስበር እዩ እግዚኣብሔር ኣቦ። ቅብኣትካ ይፍሰስ እግዚኣብሔር። ክብደት ዘበለ ሎማዓንቲ ብመንፈስካ ይቀንጠጥ፣ ጾር ዘበለ ይቀንጠጥ። ብድኻም ዝኣተወ ናብዚ ቤት እዚ ብብርትዐ እግዚኣብሔር ክወጽእ ይጽሊ ኣለኹ ብክርስቶስ ኢየሱስ ስም። ሓይሊ ይኹን እግዚኣብሔር ኣቦ፣ ሓይሊ ይኹን እግዚኣብሔር፣ ትንሳኤ ይኹን ሎማዓንቲ እግዚኣብሔር። ንክርስቶስ ካብ ምዉታን ዘተንሳእካዮም መንፈስ ንደልየካ ኣለና። ነቦታትና እግዚኣብሔር ኣቦ ብሓይሊ ክንቀሳቐሱ ዝገበርካዮም፣ ወንጌል ክዛረቡ ከለዉ ወጺኻ ልቢ ሰባት ክውግኡ ዝገበርካ ናይ እግዚኣብሔር መንፈስ፣ ሕጂ እውን ንደልየካ ኣለና። ብዘይ ብኣኻ ድኹማት ኢና። ብዘይ ብኣኻ ዓቕሚ የብልናን። ብዘይ ብኣኻ ክእለት የብልናን። ተተመካሕና ብኣኻ ኢና ንምካሕ እግዚኣብሔር ኣቦ። መንፈስካ እዩ እግዚኣብሔር ኣቦ ዝረድኣና። ብሩኽ መንፈስ ቅዱስ። ትሕቲ ጸጋ ኢና ዘለና እግዚኣብሔር ኣቦ፣ ትሕቲ ሕጊ ኣይኮናን ዘለና። ሓይልኻ እግዚኣብሔር ኣቦ ንፍቓድካ ንኽንግዛእ ዝገብር እዩ። ሓሳብካ ኣብዚ ምድሪ ከነፈጽም ዝገብር ሓይሊ ኢኻ ለቒቕካልና ብጸጋኻ። ግፍዕን ዓለማዊ ትምኒትን እንዳኸሓና ብኣምልኾ ብቅድስና ከመይ ከም እንነብር እዩ ቃልካ ዝነግረና። ጸጋኻ ብቅድስና ክንነብር እዩ ሓይሊ ዝህበና። ብሩኽ መንፈስ ቅዱስ። ጎይታ ኢየሱስ ኣዚኻ ኢኻ እተድልየኒ፣ እተድልየና መንፈስ ቅዱስ ኣዚኻ ኢኻ እተድልየና፣ እተድልየና ሓለፋ ኩሉ ናካ ነፍሰይ ኩሉ ላውናትካ። መንፈስ ቅዱስ እንደልየካ ኣለና። ህላውነትካ ንደሊ ኣለና ናይ እግዚኣብሔር መንፈስ። ምህላውነትካ ጎይታ ኢየሱስ ኣዚኻ ኢኻ እተድልየና፣ እተድልየና መንፈስ ቅዱስ። እግዚኣብሔር መንፈስ ኤላላላንቶ ኤላላላስቶ ኤካንታ ኤላላላስቶ ኤካላላላንቶ ኤላላላዬ ኤላላላንቶ ኤካስታ ኤላላላላንቶ። ናይ እግዚኣብሔር መንፈስ ጵራቅሊጦስ ሓይሊ ትበና ናይ እግዚኣብሔር መንፈስ። ክርስትና ብሓርነት ክንመላለሶን ክንነብሮን ትገብረና ናይ እግዚኣብሔር መንፈስ። ንደልየካ ኣለና፣ ሰማያት ይከፈተልና፣ ጉልበት ኩነና፣ ሓይሊ ኩነና። ብዘይ ብኣኻ ጉያ ድኻም እዩ። ብሩኽ መንፈስ ቅዱስ፣ መንፈስ ቅዱስ። እንደልየካ ኣለና ናይ እግዚኣብሔር መንፈስ። ገዛና እናኣልየሉ ጥበብ ሃበና፣ እነገልግለሉ ጥበብ ሃበና፣ ሓዳርና እናኣልየሉ ጥበብ ሃበና ናይ እግዚኣብሔር መንፈስ። ብንጽህና ብቅድስና ከነገልግለካ ሓይሊ ሃበና ናይ እግዚኣብሔር መንፈስ። ካብ ዓመፃ ካብ ክፋእ ክንርሕቕ እግዚኣብሔር ምስትውዓል ሃበና። መጀመርያ ጥበብ ንዓኻ ምፍራህ እዩ። ብቅዱስ ፍርሃት እግዚኣብሔር ክትመልኣና ንጸሊ ኣለና። ኣብ ምድቃስና፣ ኣብ ምቕማጥና፣ ኣብ ምኻድና ንዓኻ እንዳሓሰብና ክንመላለስ ርድኣና። ከይንደፍረካ ርድኣና ናይ እግዚኣብሔር መንፈስ። ብድፍረት ከይንመላለስ ኣብ ቤትካ ደግፈና ናይ እግዚኣብሔር መንፈስ። ኩሉ ግዜ ብዛዕባኻ ክንሓስብ ርድኣና ናይ እግዚኣብሔር መንፈስ። ብሩኽ መንፈስ ቅዱስ፣ ናይ እግዚኣብሔር መንፈስ ጰራቅሊጦስ፣ ሓይሊ እትህብ ናይ እግዚኣብሔር መንፈስ፣ እትቐድስ ናይ እግዚኣብሔር መንፈስ፣ እትልውጥ ናይ እግዚኣብሔር መንፈስ፣ እተበርትዕ ናይ እግዚኣብሔር መንፈስ፣ ኣብ ውሽጥና ዘሎ ውህበታት ብሓይሊ ክገሃድ ትገብሮ ናይ እግዚኣብሔር መንፈስ፣ ነቲ ዝተጸዋዕናሉ ዕላማ ክንነብር፣ ከምቲ ዝደለኻና ኮይና ክንመላለስ ትገብረና ናይ እግዚኣብሔር መንፈስ። መንፈስ ቅዱስ፣ ሓይሊ ንደሊ ኣለና ካባኻ። ዝጸመ እንተሎ ይምጻእ፣ ካብ ከብዱ ሩባታት ማይ ህይወት ክውሕዝ ኢልካና ኢኻ። መንፈስ ቅዱስ ንደልየካ ኣለና። ኩላ ዓለም በቲ እከይ ተታሒዛ ኣላ። ኣብዛ ዓለም እግዚኣብሔር ኣቦ ናትካ ሓሳብ ናትካ ፍቓድ ከነፈጽም ብክእለትና ብጉልበትና ኣይንክእልን ኢና። ጸጋኻ ግን የኽእል እዩ እግዚኣብሔር ኣቦ። ሓይልኻ ግን የኽእል እዩ እግዚኣብሔር ኣቦ። ፍርሃት ኣምላኽን ቅድስናን እንዳመላእና ስጋና እግዚኣብሔር ኣቦ ብቅድስና ንዓኻ ክንበካ ዝገብር መንፈስ ኢኻ ልኢኽካልና እሞ እንደልየካ ኣለና። ህያው ቅዱስ ጌርና ክንበካ ስጋኻ ርድኣና። ነቲ ሰናይ ሙሉእ ባህ ዘብል ፍቓድ ኣምላኽ እንታይ ምዃኑ ክንምርምሮ ብምሕዳስ ሓሳብና ክንልወጥ ርድኣና። ነዛ ናይ ሰይጣን እግዚኣብሔር ሰይጣን ተቋጻጺርዋ ዘሎ ዓለም እግዚኣብሔር ኣቦ ከምኣ ኮይና ከይንመላለስ ርድኣና። ከም ቃልካ እግዚኣብሔር፣ ከም ፍቓድካ ኮይና ክንመላለስ ጉልበት ሃበና፣ ሓይሊ ሃበና እግዚኣብሔር ኣቦ። ትፈልጥ ኢኻ ድኹማት ምዃንና፣ ክእለት ከም ዘይብልና ትፈልጥ ኢኻ። ተቐደሱ ዝበልካና ንክእለትና ተኣማሚንካ ኣይኮንካን፣ ንሓይልኻ ተኣማሚንካ ኢኻ። ተቐየሩ፣ ነዛ ዓለም እዚኣ ኣይትምሰልዋ ዝበልካና ንዓና ሓይልና፣ ናትና ሓይሊ ተኣማሚንካ ኣይኮንካን፣ ንሓይልኻን ንመንፈስካ ተኣማሚንካ ኢኻ እሞ እግዚኣብሔር ሰማያት ከፊትካ ሎማዓንቲ ክትራኸበና ንጽሊ ኣለና። ብክርስቶስ ኢየሱስ ስም እግዚኣብሔር ኣቦ። ብሩኽ መንፈስ ቅዱስ። ኣምላኽ ይመስገን፣ ናይ ጸልማት ኣሰራርሓ ክንቃወሞ ኢና። ጸላእ ጽድቂ ዝኾነ ወዲ ዲያብሎስ ብጽድቂ ክንመላለስ ዘይደልየና፣ ፍረ ክንፈሪ ዘይደልየና፣ ህይወትና ንኣምላኽ ክንህብ ዘይደልየና ክንቃወሞ ኢና። ብክርስቶስ ኢየሱስ ስም ናይ ጸልማት ኣሰራርሓ በዚ ለይቲ እዚ ኣብ ህይወትና፣ ኣብ ማሕበር ዝተፈላለየ ዓይነት ነገር ኣብ ጥልቂ ዝተገበረ ዘበለ ኩሉ ብክርስቶስ ኢየሱስ ስም ክዝርዘር ንጽሊ ኣለና። ከምቲ ንፍልስጤማውያን እግዚኣብሔር ኣቦ ንዳዊት ዝበተንካሉ ማይ ከም ዝብተን ጸላእትና ይበተኑ በኢየሱስ ስም። ቅልስና ምስ ስጋን ደምን ኣይኮነን፣ ምስ ሕልቅነት እክያት መናፍስቲ ናይ ጸልማት እግዚኣብሔር ኣብ ኣየራት እዩ። ብክርስቶስ ኢየሱስ ስም ንቃወሞ ኣለና። እግዚኣብሔር ማይ ከም ዝብተን ይበተን፣ ካብ ኣምልኾና ይበተን፣ ሎማዓንቲ ካብ ናይ ቃል እግዚኣብሔር ኣቦ ይበተን፣ ካብ ኩሉ ነገር እግዚኣብሔር ኣቦ ክብተን ንጽሊ ኣለና። እግዚኣብሔር ኣቦ ጸላእ ጽድቂ ዝኾነ ይበተን፣ ንዓኻ ከነምልኸካ፣ ንዓኻ እግዚኣብሔር ኣቦ ክንሰግደልካ ዘይደሊ፣ ንዓኻ ክንግዛእ ዘይደሊ፣ ንዓኻ ኣብ ህይወትና ጎይታ ንጉስ ጌርና ክንግዛኣካ ዘይደሊ ናይ ጸልማት ኣሰራርሓ ብክርስቶስ ኢየሱስ ስም ይበተን። ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ነቲ ቅኑዕ መንገዲ ናይ እግዚኣብሔር ካብ ምጥዋይ ዘይትዓርፍ ንቃወመካ ኣለና። ፍረስ በኢየሱስ ስም። እግዚኣብሔር ይበተን፣ ካብ ኣየራትና ይበተን ሎማዓንቲ። ነፍሲ ወከፍና ኣብ ሲኦል ዝተኣለመ ዘበለ፣ ዝተዘረበ ዘበለ እግዚኣብሔር ምኽሪ ክዝርዘር ንጽሊ ኣለና። ይዘርዘር ብክርስቶስ ኢየሱስ ስም። ካብ ጥዕናና ይበተን በኢየሱስ ስም። ካብ ፋይናንስና ይበተን፣ ካብ ኣገልግሎትና ይበተን እግዚኣብሔር ኣቦ ብክርስቶስ ኢየሱስ ስም። ካብ ደቅና ደቂ ደቅና ይበተን፣ ካብ ሓዳርና ይበተን፣ ካብ ኣገልግሎትና ብኹሉ እግዚኣብሔር ዝጻባእ ዘበለ፣ ዕረፍትና ዘይደሊ ዘበለ፣ ነቲ ዝረኣኻልና ፍረ ክንሕዝ ዘይደሊ ዘበለ፣ ፍረና ዝሃርም ዘበለ፣ ነገርና ዝጭንግፍ ዘበለ ብክርስቶስ ኢየሱስ ስም ይበተን። ነገራትና ዝሓዘ ዘበለ፣ ኣብ ሰማይ ተወዲኡ ኣብ ምድሪ ንኸይፍጸም ዝሓዘ ዘበለ ብክርስቶስ ኢየሱስ ስም ንቃወሞ ኣለና። ይፍረስ ብክርስቶስ ኢየሱስ ስም። ይለቐቕ። ነፍሲ ወከፍና ዝረኣኻልና በረኸት ይለቐቕ። ነፍሲ ወከፍና ዘውጻኻያ ቃል እግዚኣብሔር ኣቦ ይለቐቕ በኢየሱስ ስም። እግዚኣብሔር ኣቦ ዝዋናጨፉ ዘበሉ ናይ ጸልማት ኣሰራርሓ ነገራትና ዝረኣኻልና ዘዳናጉዩ ዘበሉ ይበተኑ በኢየሱስ ስም። ፍረስ ብክርስቶስ ኢየሱስ ስም። ንቃወመካ ኣለና ጸላእ ጽድቂ ዝኾንካ፣ ናይ ደቂ ኣምላኽ ውሉድ፣ ናይ ውሉድ ኣምላኽ ዕረፍቲ ዘይደሊ ንቃወመካ ኣለና። ፍረስ በኢየሱስ ስም። ካብዚ ናይ ሎማዓንቲ ፕሮግራማትና ኩሉ፣ ካብ ህይወትና ኩሉ ተበተን ብክርስቶስ ኢየሱስ ስም። ንቃወመካ ኣለና። ወዲ ኣምላኽ ዝተገለጸ ግብሪ ዲያብሎስ ከፍርስ እዩ ተባሂሉ ተጻሒፉ ከም ዘሎ ብክርስቶስ ኢየሱስ ስም ይፍረስ። ናይ ጸልማት ኣሰራርሓ ዘበለ ይበተን። ሕማም ዝልእኽ ዘበለ፣ ንህዝቢ ኣምላኽ ብሕማም ዝዋጋእ ዘበለ ይበተን በኢየሱስ ስም። ብሕማም ኣብ ቤቶም ዘትረፎም ዘበለ ኩሉ፣ ኩሎም ናይ ጸልማት ኣሰራርሓ ብክርስቶስ ኢየሱስ ስም ንቃወሞ ኣለና። ሕማም ምትልእኽ ተበተን በኢየሱስ ስም። ኣምላኽ እግዚኣብሔር ይመስገን። ከነመስግን ኢና እሞ ናብቲ ዝቕጽል ኣምልኾ ክንከይድ ኢና። እግዚኣብሔር ኣቦ ንባርኸካ ኣለና። ኣንታ ቅዱስ ኣቦ፣ ሕያዋይ ዝኾንካ፣ መሓሪ ዝኾንካ፣ ነዚ መዓልቲ እዚ ክንሪኦ ሓይሊ፣ ጉልበት፣ ጸጋ ዝሃብካና ንስኻ ኢኻ እሞ እግዚኣብሔር ኣቦ ንባርኸካ ኣለና። ሕጂ እውን እግዚኣብሔር ኣምልኾና፣ ናይ ቃል ግዜና ንስኻ እግዚኣብሔር ብመንፈስካ ክትቆጻጸሮም፣ ክትገዝኦም፣ እዚ ጉባኤ እዚ እውን ብመንፈስካ ክግዛእ እግዚኣብሔር ኣቦ ንጽሊ ኣለና። ኣምልኾ ስግደት ንዓኻ ንበይንኻ ይኹን ብክርስቶስ ኢየሱስ ስም፣ ኣሜን። ኣምላኽ ይመስገን። ንኮየር ክዕድሞም እየ ናብዚ። ንእግዚኣብሔር ኣምላኽና ከነመስግኖ ኢና፣ ክንባርኾ ኢና። እግዚኣብሔር ከነመስግኖ ይደሊ እዩ። ዝፈጠረና ዝሰራሓና ንምንታይ? ክንባርኾ ክንውድሶ እዩ። ስለዚ ንኳየር ክዕድሞም እየ ናብዚ። እግዚኣብሔር ይመስገን። ሎም መዓልቲ እውን ሓድሽ መዓልቲ እዩ። እግዚኣብሔር ይመስገን። ሎም መዓልቲ እውን ኣብ ህይወትና ዝገብሮ እግዚኣብሔር ኣሎ። ኣሜን፣ ሃሌሉያ። ሎሚ እውን ክነመስግኖ መፂና ኣለና። ኣሜን። እግዚኣብሔር ኣብ ፀፅባሕ ሓድሽ ኢልዎ ኣሎ። እግዚኣብሔር ይባረኽ። ሃሌሉያ። ሓድሽ እናደለኹም ዝተፀባበኹም ሎም መዓልቲ ሒዝኩም ክትወፁ ኢኹም። ኣሜን። ከም ዝኣመንኩሞ እዩ ዝኾነልኩም። ኣሜን። ሒዘ ክኸይድ እየ፣ ሎም መዓልቲ ሓደ ነገር ሒዘ ክኸይድ እየ እንድሕር ኢልኩም ኮይንኩም፣ ከምኡ ድማ ሒዝኩም ትኸዱ ንቤትኩም። እግዚኣብሔር ይመስገን። ሃሌሉያ። ንምንታይ? እግዚኣብሔር ስለ ዘይልመድ። ኣሜን። ትማሊ ሒዝካዮ ዝኸድካ ሎም መዓልቲ ኣይደግመልካን። እግዚኣብሔር ይመስገን። ካልእ ሓድሽ ነገር ኣብ ህይወትካ፣ ሓድሽ ምዕራፍ ኣብ ህይወትካ ሒዝካ ክትምለስ እዩ ዝገብረካ። እግዚኣብሔር ይመስገን። ኣሜን። ሃሌሉያ፣ ሃሌሉያ። ኣብ መዝሙር ዳዊት ከንብብ እየ ቃል ኣምላኽ። እግዚኣብሔር ይመስገን። ኣሜን። ኣብ መዝሙር ዳዊት ምዕራፍ 88 ካብ ቁፅሪ 1 ኣትሒዘ ከንብብ እየ። ኦ እግዚኣብሔር ኣምላኽ ምድሓነይ፣ ኣብ ቅድሜኻን ለይትን መዓልትን እእዊ ኣለኹ። ጸሎተይ ኣብ ቅድሜኻ ይብጻሕ፣ ኣእዛንካ ናብ ኣውያተይ የድንን። ነፍሰይ መከራ ጸጊባ እያ እሞ፣ ህይወተይ ናብ ሲኦል ቀሪባ ኣላ። ምስቶም ናብ ጉድጓድ ዝወርዱ ተቖጺረ፣ ሓይሊ ከም ዘይብለይ ሰብ እየ። ከምቶም ንድሕሪት ዘይትዝክሮም፣ ካብ ኢድካ እተቖጽሩ፣ ኣብ ጉድጓድ እውን ዝደቀሱ ቅቱላት፣ ኣብ ማእከል ምዉታት ተደርቤኹ። ኣብ ዓሚቕ ጉድጓድ፣ ኣብ ጸልማት መዓሙቕ ኣንቢርካኒ። ቁጥዓኻ ይኸብደኒ ኣሎ። ብኹሉ ማዕበላት ጸቒጥካኒ። ንመሓዙተይ ካባይ ኣርሓቅካዮም፣ ብኣታቶም ፍንፋን ገበርካኒ። ተዓጽየ ምውጻእ ስኢነ ኣለኹ። ኣዒንተይ ብስቓይ ይጽልምታ ኣለዋ። እግዚኣብሔር፣ ኩሉ ግዜ መዓልቲ ናባኻ እእዊ፣ ኣእዳወይ ናባኻ እዝርግሕ ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ተኣምራትካ ኣብ ጸልማት፣ ጻድቃን ኣብ ምድሪ ርስቲ ይፍለጣ። ጎይታዬ፣ ኣነ ግና ናባኻ እእዊ ኣለኹ፣ ጸሎተይ ኣንጊሁ ይቀባበለካ ኣሎ ኢሉ። እግዚኣብሔር ይመስገን። ሃሌሉያ። ኢየሱስ ጎይታዬ፣ ኣሜን። ሎም መዓልቲ ነፍስና፣ ሃሌሉያ፣ ብላዕልን ብታሕትን ዝወረደት፣ ሃሌሉያ፣ ኣምላኽና ግን ኣውያትና ዝሰምዕ፣ ጸሎትና ዝምልስ፣ ሃሌሉያ፣ ቀረባ ኣምላኽና ዝኾነ ሎም መዓልቲ ምሳና ኣሎ። ሃሌሉያ። ሎም መዓልቲ ምሳና ኣሎ። ሃሌሉያ። ጸሎተይን ጸሎትኩምን ክምልስ፣ ሃሌሉያ፣ ልመናኹምን ክምልስ፣ ሃሌሉያ፣ ሎም መዓልቲ እግዚኣብሔር ቀረባና እዩ። ኣሜን። ሃሌሉያ። ኢየሱስ ጎይታ፣ ኣሜን። ኣብ ዝባሕተወ፣ ሃሌሉያ፣ ኣብ ዝጸመወ ዝመስል፣ እግዚኣብሔር ይመስገን፣ ኣብኡ ግን ኢየሱስ እሙን ዓርኪ እዩ። ኣብኡ ግን ኢየሱስ እሙን ዓርኪ እዩ። ሃሌሉያ። ኣብኡ ግን ኢየሱስ እሙን ጓሳ እዩ። ሃሌሉያ። ብናሓልፎ ኩሉ ጎደናታት፣ ሃሌሉያ፣ ነፍስና ኣብ ተናወጸትሉ፣ ኣብ ተጨነቐትሉ፣ ሃሌሉያ፣ መን ኮን ይረድኣኒ፣ ሃሌሉያ፣ መን ኮን ዝበለላ፣ ሃሌሉያ፣ እግዚኣብሔር ግን ብምሕረቱ እናሓለወ፣ እናሳለየ፣ ሃሌሉያ፣ ኣብ ደረቕ ምድረ በዳ ማያት እናስተየ፣ ሃሌሉያ፣ ሃሌሉያ፣ ዝጸገወና ኣምላኽ ስሙ ይባረኽ። ኣሜን። ነፍሰይ ንእግዚኣብሔር ባርኽዮ በልዋ። ሃሌሉያ። ነፍሰይ ንእግዚኣብሔር ባርኽዮ። ሃሌሉያ። ናይ እግዚኣብሔር ቃል እንታይ ይብል? ኣብ በረኻ ወሲደ ንልባ ክዛረባ እየ፣ ዓብይን ሕቡኡን ስውርን ድማ ከሪኣ ኢሉ። እግዚኣብሔር ይመስገን። ኣሜን። ኣብቲ በረኻ ዝመስል ነገር፣ ሃሌሉያ፣ ኣብኡ ንልብኻ ይዛረቦ እግዚኣብሔር። ንልብኻ ይዛረቦ እዩ። ሃሌሉያ። ኣብኡ እዩ ውሻጥኡ ዝነግረካ። ሃሌሉያ። ኣብኡ እዩ ናቱ ነገር ዘፍልጠካ። ሃሌሉያ። ኣብኡ እዩ ኣቦነቱ ዝገልጸልካ። ሃሌሉያ። ኣብኡ እዩ ኣምላኽነቱ ዝገልጸልካ። እግዚኣብሔር ይመስገን። ሃሌሉያ። ሃሌሉያ። ብለይቲ እንዳሓለኻ ክንብሎ ኢና፣ ብቐትሪ ድማ እንዳመራሕካ፣ ኣእጋረይ ከይንደልህጽ፣ ሃሌሉያ፣ ተኸናኺንካየን ኢኻ። ኣሜን። ነፍሲ ወከፍና ረድኤት እግዚኣብሔር ዝበዝሓልና ኢና። ኣሜን። ሃሌሉያ። ክንወድቕ ዘይሓደገና ኣምላኽ፣ ሃሌሉያ። ክንሕለል ዘይሓደገና ኣምላኽ፣ ሃሌሉያ። ኢየሱስ ጎይታ እዩ። ኣሜን። ክነመስግኖ ኢና። እግዚኣብሔር ይመስገን። ነፍሰይ ንእግዚኣብሔር ባርኽዮ፣ ንእግዚኣብሔር ባርኽዮ። ዝተገበረልኪ ሰናይ ኣይትረስዕዮ። ሃሌሉያ። እስኪ ምስ መንፈስ እንዳተተሓሓዝኩም፣ ሃሌሉያ። ኣምላኽ ሕጂ ኣብ ማእከልኩም ከም ደሎ፣ ንነገራትኩም ይሪኦ ከም ዘሎ፣ ሃሌሉያ። እስኪ በቃ ምስ እግዚኣብሔር ዝኾነ ኮኔክሽን፣ ዋላ እቲ መዝሙር ኣይትፍለጥዎ፣ በቲ ቃል ግና ተተሓሓዙ። እግዚኣብሔር ይመስገን። ሃሌሉያ። ሓሊፉ ክሰርሕ እዩ እግዚኣብሔር። ሃሌሉያ። ሓሊፉ ክረድኣኩም እዩ። ሃሌሉያ። ከምዚ ንዓይ ዝረድኣኒ፣ ሃሌሉያ፣ ንዓኹም እውን ክረድኣኩም እዩ። ሃሌሉያ። ስለ ዝረድኣኒ ኩሉ ግዜ ንእግዚኣብሔር ይባርኾ። ሃሌሉያ። የመስግኖ። ሃሌሉያ። ንዓይ ናይ ልበይ ዓርከይ እዩ። ሃሌሉያ። ናይ ውሻጠይ ዝነግረኒ፣ ሃሌሉያ፣ ዘማኽረኒ ኣቦ፣ ሃሌሉያ፣ እሙን ዓርኪ። ሃሌሉያ። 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 ኢየሱስ ጎይታ፣ ኣሜን። ህይወተይ እዩ። ሃሌሉያ። እዚ ዝዝምሮ ዘለኹ ህይወተይ እዩ ንዓይ። ኣሜን። ሃሌሉያ። ህይወተይ እዩ። ሃሌሉያ። ኢየሱስ ሓሊፉ፣ ሃሌሉያ፣ ክረድኣኒ ስለ ዝረኣኽዎ፣ ክረድኣኒ ስለ ዝረኣኽዎ፣ ክመርሓኒ ስለ ዝረኣኽዎ፣ ከሳግረኒ ስለ ዝረኣኽዎ፣ ሃሌሉያ፣ እባርኸካ ክብሎ እየ። ሃሌሉያ። ብምሉእ ልበይ ኣመስግነካ ክብሎ እየ። ሃሌሉያ። ከማይ ዝተገበረሉ፣ ሃሌሉያ። በዚ መንፈስ እዚ እናሰማዕኹም፣ ሃሌሉያ፣ ንእግዚኣብሔር ባርኽዎ። ምሕረትካን ሳልኻን ኩሉ ግዜ ሰላሚ፣ ዘላለም ኣብ ቤትካ ክነብር ይገብረኒ። ምሕረትካን ሳልኻን፣ ምሕረትካን ሳልኻን ኩሉ ግዜ ስዕባኒ፣ ግዜ ስዕባኒ፣ ንዘለኣለም ኣብ ቤትካ፣ ዘላለም ኣብ ቤትካ ክነብር ይገብረኒ። ምሕረትካ ብዙሕ እሞ፣ ምሕረትካ ብዙሕ እሞ ኣነ መስግነካ። ኣእዳወይ ኣልዒለ፣ ኣእዳወይ ኣልዒለ ክብሪ ህበካ። ምሕረትካን ሳልኻን ኩሉ ግዜ ስዕባኒ፣ ዘላለም ኣብ ቤትካ ክነብር ይገብራኒ። ሃሌሉያ። ምሕረትካ ሳልኻ ኩሉ ግዜ ስዕባኒ፣ ዘላለም፣ ዘላለም ኣብ ቤትካ ክነብር ይገብራኒ። ምሕረትካ ብዙሕ እዩ፣ ምሕረትካ ብዙሕ እዩ፣ ኣነ መስግነካ። ኣእዳወይ ኣልዒለ፣ ኣእዳወይ ኣልዒለ ኣነ ባርኸካ፣ ክብሪ ህበካ። እባርኸካ፣ እባርኸካ፣ እመስግነካ ብምሉእ ልበይ፣ እባርኸካ። እናመራሕካ፣ ኣእጋረይ ከየንደልህጻ ተኸናኺንካኒ ኢኻ። ብለይቲ እናሓለኻ፣ ብቐትሪ እናመራሕካ፣ ኣእጋረይ ከየንደልህጻ ተኸናኺንካኒ ኢኻ። ቀቅድመይ እንዳሓለፍካ፣ ቀቅድመይ እንዳሓለፍካ ተዝክረኒ ኣለኻ። ቀቅድመይ እንዳሓለፍካ ተዝክረኒ ኣለኻ። ቀቅድመይ እንዳሓለፍካ ተዝክረኒ ኣለኻ። ምሕረትካን ሳህልኻን ኩሉ ግዜ ስዕባኒ፣ ዘለኣለም ኣብ ቤትካ ክነብር ይገብራኒ። ምሕረትካን ሳህልኻን፣ ምሕረትካን ሳህልኻን ኩሉ ግዜ ስዕባኒ፣ ዘለኣለም ኣብ ቤትካ ክነብር ይገብራኒ። ምሕረትካ ብዙሕ እሞ፣ ምሕረትካ ብዙሕ እሞ ኣነ ኣመስግነካ። ኣእዳወይ ኣልዒለ፣ ኣእዳወይ ኣልዒለ ኣነ እባርኸካ፣ ኣነ እባርኸካ፣ እባርኸካ፣ ኣመስግነካ ብምሉእ ልበይ፣ እባርኸካ ብምሉእ ነፍሰይ፣ የመስግነካ ብምሉእ ሓይለይ፣ እውድሰካ ብኹለንትናይ፣ ይሰግደልካ። ለይቲ እናመራሕካ፣ ብቐትሪ እናመራሕካ፣ ኣእጋረይ ከየንደልህጻ ተኸናኺንካኒ ኢኻ። ብለይቲ፣ ብለይቲ እናሓለኻ፣ ብቐትሪ እናመራሕካ፣ ኣእጋረይ ከየንደልህጻ ተኸናኺንካኒ ኢኻ። ቀቅድመይ እናወጻኻ፣ ቀቅድመይ እናወጻኻ ተዝክረኒ ኣለኻ። ቀቅድመይ እናወጻኻ ተዝክረኒ ኣለኻ። ቀቅድመይ እናወጻኻ ተዝክረኒ ኣለኻ። ምሕረትካን ሳህልኻን ኩሉ ግዜ ስዕባኒ፣ ዘለኣለም ኣብ ቤትካ ክነብር ይገብራኒ። ኣብ ጥቓና እዩ። ሃለሉያ፣ ሃለሉያ። ዝባሕተወካ፣ ዝጸመወካ ዝመስል፣ ሃለሉያ። ንሱ ግን፣ ሃለሉያ፣ ኣብ ጥቓኻ እዩ። ሃለሉያ። ንሱ ኣብ ጥቓኻ እዩ። ሃለሉያ። ንሱ ኣብ ጥቓና እዩ። ሃለሉያ። ከይትወድቕ እናሓለወ እናረድአ፣ ሃለሉያ። እሙን ጓሳ፣ ሃለሉያ። እሙን ዓርኪ፣ ሃለሉያ። ኩሉ ክጠልም፣ ሃለሉያ። ኩሉ ክርሕቕ፣ ሃለሉያ። ኢየሱስ ግን ኣብ ቀረባ ምሳኻ ኣሎ። ምሳኻ ኣሎ፣ ሃለሉያ። ንሱ እዩ ናይ ልብኻ ዝዛረቦ፣ ሃለሉያ። ናይ ውሽጥኻ ዝሰምዖ፣ ሃለሉያ። ሃለሉያ። ውሽጥና ዝሰምዖ ኢየሱስ ጥራይ፣ ሃለሉያ። ሰባት ኣይሰምዕዎን እዮም፣ ሃለሉያ። ካልእ ኣይርእዮን እዩ፣ ሃለሉያ። እግዚኣብሔር ግን ውሽጥና ይርእዮ፣ ሃለሉያ። ንውሽጥና የማኽራ፣ ሃለሉያ። ንውሽጥና የጸናንዓ፣ ሃለሉያ። ንውሽጥና ይመርሓ፣ ሃለሉያ። ረኺባላ ነፍሰይ፣ ረኺባላ ነፍሰይ፣ ረኺባላ ነፍሰይ፣ ረኺባላ ነፍሰይ፣ ረኺባላ ነፍሰይ፣ ረኺባላ ነፍሰይ። ኣሜን። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣሜን። ሃለሉያ። ኣብዚ ኩነታት ዘለኹም፣ ሃለሉያ፣ ዝጸመወኩም፣ ዝባሕተወኩም፣ ሃለሉያ፣ እዚ መዝሙር እዚ እግዚኣብሔር ንዓኹም እዩ። ሃለሉያ። ንዓይ ኣሕሊፍኒ እዩ። ሃለሉያ። ኣብቲ ዝጸመወኒ፣ ሃለሉያ፣ ንልበይ እናተዛረበ፣ ሕጂ እውን ከምዚ ዓይነት ሰብ ዘለኻ እግዚኣብሔር ይዛረበካ ኣሎ። ሃለሉያ። ንሱ ጥራይ እዩ መኻሪኻ። ንሱ እዩ ጽቡቕ ዝምዕደካ። ሃለሉያ። ኣሜን። ሃለሉያ። እግዚኣብሔር ምሳና እዩ። ኣሜን። ሃለሉያ። ኣነ እዚ ህይወት እዚ ይጥዕመኒ። ኣሜን። ምስ ክርስቶስ ምንባር ጥዑም እዩ እስኪ ተባሃሉ። ሃለሉያ። ኣሜን። ሃለሉያ። ንሱ ናይ ውሽጢና ዝፈልጥ ኣምላኽ እዩ። ኣሜን። ኢየሱስ ጎይታ እዩ። ኣሜን። ማርያምስ እንታይ ኢልዋ? እቲ ዝሕሻ ግደ ሓርያ ኣላ። ኣሜን። ሎም መዓልቲ እንታይ ሒዝካ ኣለኻ? እንታይ ግደ ሕሸካ? እግዚኣብሔር ይመስገን። ሃለሉያ። ብነገራት ኩሉ ዝርብሸካ፣ ዘናውጸካ፣ ከም ማርታ፣ እዚ ዘይተገበረለይ፣ እዚ ዘይሓገዘኒ ዲኻ ትብል ደለኻስ፣ ወይ እቲ ናይ እግዚኣብሔር ነገር እናሰማዕኻ ብእኡ ትዓግብ ኣለኻ? ኣሜን። ሃለሉያ። ማርታ፣ ማርታ፣ ማርያም እቲ ካብኣ ዘይውሰድ ግደ ሓርያ ኣላ እዩ። ኣሜን። ሎሚ ግደና ይኹን። ኣሜን። እቲ ዘይጠፍእ፣ እቲ ዘይበርስ፣ ሃለሉያ፣ ዘለዓለማዊ ሰላም፣ ሃለሉያ፣ ዘለዓለማዊ ጉስነቱ፣ ዘለዓለማዊ መሪሕነቱ ንሱ ይሕሸና። ኣሜን። ኢየሱስ ጎይታ እዩ። ኣሜን። እሱ ብለይቲ ደቂስካ ከለኻ እንታይ ይገብረካ? ይሕልወካ። ብቐትሪ ክትከይድ ከለኻ ይመርሓካ። ንስኻ እኳ ኣይትርእን ኢኻ ደለኻ። ሃለሉያ። ክትወድቕ ክትብል ከለኻ የልዕለካ። ኢየሱስ ጎይታ እዩ። ኣሜን። ነዚ ኣምላኽ እዚ ኢና ነምልኽ ዘለና። ኣሜን። ነዚ እዩ ልበይ ፍትው ኣቢልዎ። ሃለሉያ። ኢየሱስ ንዓይ ሰላመይ እዩ። ሃለሉያ። ኢየሱስ ንዓይ መድሕነይ እዩ። ሃለሉያ። ንዓኹም እውን ከምኡ እዩ። ሃለሉያ። ሎሚ ንዓኹም እውን ከምኡ እዩ። እግዚኣብሔር ይመስገን። ኣሜን። ኢየሱስ ጎይታ እዩ። ናብቲ ካልኣይ መዝሙር ክንከይድ ኢና። እግዚኣብሔር ይመስገን። ሓደ ቃል ግን ክዛረብ ይደሊ። ኢዮብ፣ እግዚኣብሔር ይመስገን፣ ኣብቲ መጀመርታ ምዕራፍ እንታይ ኢሉ? ሃሌሉያ። እቲ ኩሉ መከራ ምስ መጾ፣ እቲ ኩሉ ነገር ምስ ኮኖ፣ ሓንቲ ነገር ገይሩ፣ እግዚኣብሔር ይመስገን። እቲ እግዚኣብሔር ዝተኣማመነሉ፣ ኢዮብ ጻድቕ ኣብ ምድሪ ከምኡ ዝኣመሰለ ኣይተረኽበን ዝበሎ እግዚኣብሔር ሓንቲ ቃል እዩ ተዛሪቡ። እግዚኣብሔር ይመስገን። ሃሌሉያ። ኩሉ ነገር ምስ ሰምዐ ይብለና እቲ ቃል፣ ጥራይ ነብሱ ኾነ፣ ርእሱ እውን ላጸየ። ግና ኸይዱ፣ እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን ኢሉ። ኣሜን። እግዚኣብሔር ሃበ፣ እግዚኣብሔር ድማ ወሰደ ኢሉ። እግዚኣብሔር ይመስገን። ኣሜን። ሃሌሉያ። ኢየሱስ ጎይታ እዩ። ኣሜን። ተኣማሚንዎ። ሃሌሉያ። በቃ ተረጋጊጹ፣ እግዚኣብሔር ከም እግዚኣብሔር ዝበለ የለን ኢሉ። እግዚኣብሔር ይመስገን። ኣሜን። ሎም መዓልቲ እዚ ነገር እዚ እደሊ ኣለኹ። ኣሜን። ዝኸበደኩም፣ ዝጠፍአ ዝመስል ካባኹም፣ ካብ ዙርያኹም ዝረሓቐ፣ ሃሌሉያ፣ ንኣምላኽ ተኣማመንዎ። ሽዑ ኣብ መወዳእታ ምዕራፍ እዩ ዝነግረና። ኢዮብ እንታይ ይብል? ቀደምሲ ብሰማዓይት እዝኒ ሰሚዐካ ነይረ፣ ሕጂ ግና እንታይ ገይረካ? ብዓይነይ ሪኣትካ። ኣሜን። ሎሚ ክንሪኦ ኢና። ኣሜን። ሃሌሉያ። ሎሚ ክንሪኦ ኢና። ኣሜን። ሎሚ ክንጭብጦ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። በቃ ኣብቲ ምዕራፍ 1 ዝበሎ ኣብ መወዳእታ ድማ እንታይ ገይርዎ? ርግጽ ንስኻ ኣምላኽ ኢኻ። ሃሌሉያ። ቀደም በቦታተይ ትኽእል ኢኻ፣ ትገብር ኢኻ፣ ተሳግር ኢኻ ሰሚዐ ነይረ። ሕጂ ግን ሃሌሉያ ብዓይነይ ሪኣትካ። ኣሜን። ሎም መዓልቲ ምርኣይ ክኾነልና እዩ። ምርኣይ ክኾነልና እዩ። ኣሜን። ንዝኣምን ምርኣይ ክኾነሉ እዩ። ኣሜን። ሃሌሉያ። ምርኣይ ክኾነሉ እዩ። ኣሜን። እዮብ ግን እንታይ ገይሩ? ኩሉ ምስ ጠፊእዎ ከሎ፣ ሃሌሉያ፣ ንእግዚኣብሔር እንታይ ሂቡ? ክብሪ ሂቡ። እግዚኣብሔር ይመስገን። ክብሪ ሂቡ። ኣሜን። ሕጂ ሜይቢ ዘይተለወጠ ክመስለካ ይኽእል እዩ፣ ግን ኣብዚ ኮይንካ ኣመስግን። ሃሌሉያ። ሽዑ እንታይ ክትብል ኢኻ? ለካ፣ ሃሌሉያ፣ ቀደም ብሰማዓይቲ እዝኒ ሰሚዐካ ነይረ፣ ሕጂ ግን ብዓይነይ ሪኣትካ ኣላ ክትብል ኢኻ። ሃሌሉያ። ኢየሱስ ጎይታ እዩ። ኣሜን። ኩሉ ዝኽእል ኣምላኽ እዩ። ቀሊል እዩ ክንብል ኢና። ኣሜን። ንሰብ ዝኸበዶ፣ ንሰብ ዝጨነቆ፣ ሃሌሉያ፣ ዘሩባቤል ዝኾነ፣ ሃሌሉያ፣ ኢያሪኮ ዝኾነ ሎማዓንቲ ኩሉ እንታይ እዩ? ቀሊል እዩ ኣብ እግዚኣብሔር። ቀሊል እዩ። እግዚኣብሔር ይመስገን። ሃሌሉያ። ቀሊል እዩ እንዳበልና ክነመስግን ኢና። እግዚኣብሔር ይባረኽ። ቀሊል ድማ ክኸውን እዩ። ሃሌሉያ። ነገራት ክቐሉ እዮም። ሃሌሉያ። ነገራት ክልወጡ እዮም። ሃሌሉያ። ከም ዘይነበሩ ክኾኑ እዮም። ሃሌሉያ። ካብ ናይ እግዚኣብሔር ምህላው፣ ካብ ናይ እግዚኣብሔር ምሳኻ ምህላው ተላዕለ። ሃሌሉያ። ራዳባሃ ሴሌሌሌሎ ቦሼ። ሃሌሉያ። እዝንና ሓቲምናዮ ኢና። ኣሜን። ሃሌሉያ። ከምዚ እንዲኻ፣ ከምዚ እንዲኻ ድብለካ ሎም መዓልቲ። ሃሌሉያ። እግዚኣብሔር ዝበሎ እዩ ኣብ ህይወትካ ዝኸውን። እግዚኣብሔር ዝበሎ እዩ ኣብ ህይወትክ ዝኸውን። ሃሌሉያ። ብነገራት ንእግዚኣብሔር ኣይንልክዖን ኢና። ኣሜን። ከምቲ ኢዮብ ዝበሎ፣ ሃሌሉያ፣ እግዚኣብሔር ሃበ፣ እግዚኣብሔር ወሰደ። ሃሌሉያ። ስሙ ግና ንዘለኣለም ይኽበር ዝበሎ። ሃሌሉያ። ንዘለኣለም ንእግዚኣብሔር እናኽበርና ክንነብር ኢና። ኣሜን። ሃሌሉያ። እግዚኣብሔር እቲ ዘይውሰድ ግደ እዩ። ሃሌሉያ። ማንም ክወስዶ ዘይክእል ግደ እዩ። ሃሌሉያ። እሱ ይሕሸና፣ እግዚኣብሔር ይመስገን። እሱ ይሕሸና፣ እግዚኣብሔር ይመስገን። እሱ ይበልጸና፣ እግዚኣብሔር ይመስገን። ሃሌሉያ። ስሙ ይባረኽ፣ ስሙ ይባረኽ። ኣምላኸይ ዝበሎ እዩ ዝኸውን። ኣሜን። ሃሌሉያ። ኣምላኽካ ዝበሎ እዩ ዝኸውን በሉ ተባሃሉ። ኢየሱስ ጎይታ። ኣሜን። ስጋኻ ዝበሎ ኣይኮነን ዝኸውን። ሃሌሉያ። ኩነታት ዝበለካ ኣይኮንካን ትኸውን። ከባቢኻ ዝበለካ ኣይኮንካን ትኸውን። ኣምላኽ ዝበለካ ግን ትኸውን። ሃሌሉያ። ኣምላኽ ዝበለለይ እየ ዝኸውን። ኣሜን። ኢየሱስ ጎይታ። ኣሜን። ዝተፈጠርካሉ ዕላማ ንኽብሪ ውዳሴ እዩ። ንእግዚኣብሔር እንዳመስገንካ፣ ንእግዚኣብሔር እናወሰድካ፣ እንዳመጓጎስካ ንበር። ኣሜን። እንዳመጓጎስካ ንበር። ኣሜን። ክብሪ ሃብዎ እስከ። ሃሌሉያ። ሃሌሉያ። ዝተፈጠርካሉ ዕላማ ንኽተመስግኖ እዩ። ኣሜን። ንኽትውድሶ እዩ። ሃሌሉያ። ንተኽብሮ ኢኻ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ግሩምን መስደንቕን ገይረካ እሞ እግዚኣብሔር እባርኾ ኣለኹ። ኣሜን። ሃሌሉያ። ሎም መዓልቲ እዚ ቃል ዝሓድገልኩም ብዝተፈላለየ ነገር እትሓልፉ፣ ብዝተፈላለየ ጉዳይ እትኸዱ ዘለኹም፣ እግዚኣብሔር ይመስገን። እግዚኣብሔር ግን ነገራትኩም ቀሊል፣ ነገራት ቀሊል ክገብሮ እዩ። ነገራት ቀሊል ክገብሮ እዩ። ኣሜን። ሃሌሉያ። ንዕኡ ዘይከኣል ነገር የለን። ንዕኡ ቋሕ ሰሚ። እግዚኣብሔር ይመስገን። ሕጂ ኣብ ከባቢኹም ዘሎ ጎቦ ዝመስል፣ ዘይእለ ዝመስል፣ ተጸልዩ ዘይከይድ ዝመስል፣ ሃሌሉያ፣ ሓንቲ ቃል ምስ ወጸት ግና፣ ሃሌሉያ፣ ከም ዘይነበረ ክኸውን እዩ። እግዚኣብሔር ይመስገን። ከም ዘይነበረ ክኸውን እዩ። ሃሌሉያ። ከም ዘይነበረ ክኸውን እግዚኣብሔር። ህድእ በል እሞ ኣነ ኣምላኽ ምዃነይ ኣስተብህል። ሃሌሉያ። ንኣምላኽካ ሃዲእካ ተጸበዮ። ኢየሱስ ጎይታ። ኣሜን። ሎም ምሸት ክጽሊ ከለኹ ነዚ ጉባኤ እንታይ ትህበኒ ምስ በልኩ፣ ክንሃድእ ከም ደለና እግዚኣብሔር ተዛሪቡ። ሃሌሉያ። ልብና ኣይሸበር። ልብና ኣይሸበር። ብዝተፈላለየ ነገር ልብና ኣይሸበር። ኣብ ትሕቲ እግሪ ኢየሱስ ነውድቆ። ሃሌሉያ። ልብና ኣይሸበር። ዝህወኽ ልቢ የርእየኒ ነይሩ ኣብቲ ለይቲ። ሃሌሉያ። እንታይ እዩ እግዚኣብሔር ምስ በልኩ፣ ልብኹም ኣይሸበር። ህድእ በሉ። ሃሌሉያ። ኣነ ኣምላኽ ምዃነይ ድማ ኣስተብህሉ፣ ክተስተብህሉ ኢኹም ኢሉኒ። እግዚኣብሔር ይመስገን። ሃሌሉያ። እግዚኣብሔር ስሙ ይባረኽ። ድምፁ ዘይከልኣና ስሙ ይባረኽ። ድምፁ ዘይከልኣና ስሙ ይባረኽ። ሃሌሉያ። ሎም መዓልቲ፣ ሃሌሉያ፣ ብኸምዚ ነገር ትናወፅ ዘላ ነፍሰይ ኣይትሃውኽኒ። ህድኢ በልዋ። እግዚኣብሔር ይመስገን። ሃሌሉያ። ህድኢ በልዋ። እግዚኣብሔር ይመስገን። ግብሪ እዳው ናይ እግዚኣብሔር ክትርኢ ኢኺ ሎም መዓልቲ በልዋ። ሃሌሉያ። እግዚኣብሔር ይባረኽ። ጎይታ ይባርኩም። ከመይ ሓዲርኩም ቅዱሳን? እቲ ናብ ሕብረት ወዱ ዝጸውዓና ኣቦ ጎይታና የሱስ ክርስቶስ እሙን እዩ። ኣብ ዮሃንስ ምዕራፍ 14 ቃል ኣምላኽ ክነግረና ከሎ፣ ብኣምላኽ እመኑ፣ ባይ ልብኹም እንታይ ኣይግበር? ኣይሸበር። ዘሸብር ነገር ስለ ዘሎ እዩ ጎይታ ኩሉ ግዜ እንታይ ዝብለና? ኣይትሸበሩ። ኣብኡ እንተኣሚንና፣ ኣብኡ እንተተጸጊዕና፣ እንታይ ክገብረና ይኽእል እዩ ጎይታ? ከስግረና ይኽእል እዩ። ኳየር፣ ጎይታ ባርኽኩም። ኣምላኽ ይመስገን። ስለ መባእን ዕሽርን ክንጽሊ ኢና ሕጂ። ዳዊት ኣብ ካልኣይ ዜና መዋዕል ምዕራፍ 29 እንታይ ኢሉ ጸልዩሲ? ንስኻ ኢኻ እንታይ ጌርካና? ሂብካና። ንዓኻ ኸ እንታይ ንገብር ኣለና? ንህበካ ኣለና። እግዚኣብሔር ራእይ ይህብ። ነቲ ዝህበና ራእይ ናብ ተፈጻምነት ነምጽኦ ኸኣ ንሕና ኢና። ስለዚ ንእግዚኣብሔር ክንጽሊ ኢና ስለ መባእን ዕሽርን። እግዚኣብሔር ኣቦ ንባርኸካ ኣለና። ንስኻ እግዚኣብሔር ቅዱስ ጻድቕ ኣምላኽ ኢኻ እሞ ነመስግነካ ኣለና። ንስኻ ወዲ ሰብ ኣይኮንካን፣ ኣይትጠዓስን ኢኻ ነቲ ዝበልካና። ነቲ ዝበልካና እትገብር እሙን ኣምላኽ ኢኻ እሞ ስለ ዘይትቅየር፣ ስለ ዘይትልወጥ፣ እግዚኣብሔር ንዝተሸበረ ልብና እውን ስለ ተጽንዕ ነመስግነካ ኣለና። ሕጂ እውን እግዚኣብሔር ኣቦ ስለ ሞባእ ዕሽር ንጽሊ ኣለና። እግዚኣብሔር ኣቦ ከምቲ ዳዊት እስኻ ኢኻ ሂብካና ንዓኻ ንበካ ኣለና ዝበሎ እግዚኣብሔር ኣቦ ኩሉ ኣብ ህይወትና ዝኾነ ዘበለ ሰናይ ንስኻ ኢኻ ሂብካና። ስለዚ ካብቲ ዝሃብካና እግዚኣብሔር ኣቦ ንዓኻ እውን ተሓጒስና ባህ ኢልና እግዚኣብሔር ኣቦ ንህበካ ኣለና። እቶም ክንህብ ዘይከኣልና እውን እግዚኣብሔር ኣቦ ሰማያት ከፊትካ እግዚኣብሔር ኣቦ ጎዳጉድና ክትመልእ ንጽሊ ኣለና። ኣምልኾ ስግደት ንዓኻ ንበይንኻ ይኹን ብክርስቶስ ኢየሱስ ስም ኣሜን። ኣምላኽ ይመስገን። ኣብ ማእከልና እንዳኣከባ ከለዋ ኣሸርስ ኣብ ማእከልና ንመጀመርያ ግዜ ምሳና ክትካፈሉ ዝመጻእኩም እንተሊኹም ንምልክት ኢድኩም ከተርእዩን እሞ ክንላለየኩም። ንመጀመርያ ግዜ ናባና ዝመጻኹም። ኦኬ፣ ሕራይ። ካብ ዘለኹሞ ክትስኡ እሞ ክትላለዩ ኢና። ስምኩምን ካበይ ከም ዝመጻኹምን። ሰሚዕኩሞ ዲኹም? መን ኢሉ? ኦኬ፣ ጽቡቕ። ሓፍትና ካበይ መጺኺ? እቲ ዘውር ማይክ ከተልየና እያ ምስለ። ከመይ ጌርና ኢና ንቕበሎም? ወልካም፣ እንኳዕ ኣብ ደሓን መጻኹም። ኣምላኽ ይመስገን። ካልእ መተንባህታ እንታይ ኣለኒ? ብሰንኪ ኮቪድ ቤተ ክርስቲያን ይዕጾ ይኽፈት እዩ። እቲ ዝሓለፈ ግዜ ርኢናዮ ነይርና። ካብ ከባቢ 3 ወርሒ ክሳዕ 6 ወርሒ ዘይተቐበልናኩም ኣጋይሽ ንዝመጽእ ሰንበት ካልእ ሰብ ክኸይድ ከሎ ንስኻትኩም ኣብዚ ክትተርፉ እሞ ክንቅበለኩም ኢና። ካብ 3 ወርሒ ክሳዕ 6 ወርሒ ዝገበርኩም ወይ እውን ዘይተቐበልናኩም ኣጋይሽ እንተሊኹም ኣብ ማእከልና ዝመጽእ ሰሙን ኣብዚ ክትተርፉ ብምሕረት ኣምላኽ ንሓተኩም። እቲ ካልኣይ መተንባህታ እውን ካብ ዕለት 3 ክሳዕ ዕለት 5 ወርሒ 8 ድሕሪ ክልተ ሰሙን ማለት እዩ። ጾምን ጸሎትን ኣለና። ቃል ኣምላኽ ክነግረና ከሎ እንታይ እዩ ዝብለና? ብዘመን ኣሳ፣ ኣሳ እንታይ ኢሉ ብለና? ነቲ ህዝቢ ኣኪቡሲ ንእግዚኣብሔር ኣምላኽ ክደልይዎ ወሲኖም ብለና። ብምሉእ ልቦም ደልዮሞ እንታይ ገይርዎም ብለና? ተረኺቡሎም፣ ኣብ ማእከሎም ከኣ እንታይ ሂብዎም? ዕረፍቲ ሂብዎም። ብፍላይ እቶም ስራሕ ዘይብልና፣ ኦፍ ኮርስ እቶም ስራሕ ዘለና ወላ ሓንቲ ክንገብር ኣይንክእልን ኢና። እቶም ስራሕ ዘይብልና ክንጽሊ እንዳኸኣልና ኣብ ገዛና ኮፍ እንብል ጽቡቕ ኣይኮነን። መጺና ገጽ ኣምላኽ እንታይ ክንገብር ኣለና? ክንደሊ ኣለና። ምኽንያቱ እግዚኣብሔር ኣምላኽ እቲ ብስመይ ዝተሰመየ ህዝቢ ገጸይ እንተደለየ ኢልና ኣሎ ምሽ? ካብ ክፉእ መንገዱ እንታይ እንተገበረ? እንተተመለሰ፣ ካብ ሓጢኣቱ እውን እንተተመለሰ ኣነ እንታይ ክገብሮ ኢሉ? ክፍውሶ ኢሉ። ኣብ ኣሞጽ ምዕራፍ 5 እግዚኣብሔር ኣምላኽ እንታይ ኢሉ ኣሎ? ድለዩኒ ኢልና ኣሎ። ስለዚ ጾም ጸሎት ክንእውጅ ኢና። ንእግዚኣብሔር ኣምላኽ እንታይ ክንገብሮ ኢና? ክንደልዮ ኢና። ብምሉእ ልብና እንተረኺብና እግዚኣብሔር ኣምላኽ እንታይ እዩ? ይርከበልና እዩ። ስኢሉ ይኮነን ድለዩኒ ኢልና። እቲ ዝገርመኩም ነገር እንተ ዘይደሊናዮ ኣይርከበልናን እዩ። መጽሓፍ ቅዱስ ከይና ክንሪኦ ከለና ሰባት እዮም ናብ ኣምላኽ መጺኦም እንታይ ዝገብርዎ ነይሮም? ዝደልይዎን ዝቐርብዎን ነይሮም። እግዚኣብሔር ኣምላኽ ከኣ እንታይ ይገብር ነይሩ? ይርከበሎም ነይሩ። ካብ ዘለናዮ ነገራት ክንሳገር ተኾይንና ንኣምላኽ ክንደልዮ ኣለና፣ ነቲ ፈዋሲ ዝኾነ ኣቦና። ስለዚ ካልኣይ መተንባህታ ዘለኒ ንሱ እዩ። ኣምላኽ ይመስገን፣ ናብ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽ እውን ሕጂ ብቓሉ ክዛረበና እዩ። ኣምላኽ ከምቲ ንሊድያ ልባ ዝኸፈተላ ልብና ይኽፈተልና እግዚኣብሔር። ኣምላኽ ይመስገን። ቃል ኣምላኽ ሎማዓንቲ ዘካፍለና ፓስተር ኣኽሊሉ ሃብታብ እዩ። ናብዚ ክዕድሞ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እስኪ ንኽብሪ እቲ ቃል ካብ ዘለናዮ ትንስእ ኢልና ዳዊት ክዛረብ ከሎ፣ ኣብ ምድሪ ዘለዉ ቅዱሳን ክቡራን እዮም፣ ባህገይ ኩሉ ኸኣ ኣባታቶም እዩ ዘሎ ይብል። ኣሜን። ህዝቢ ኣምላኽ ክቡር ህዝቢ እዩ። ንስኻትኩም ክቡራት ኢኹም። ኣሜን። ኣብ ኣዒንቲ እግዚኣብሔር ክቡራት ኢኹም። ኣብ ኣዒንቲ እቶም ብርሃን ኣምላኽ ዘለዎም ሰባት እውን ክቡራት ኢኹም። ኢየሱስ ጎይታ እዩ። ሃሌሉያ። ቃል እግዚኣብሔር ክዛረብ ከሎ ኣብ መዝሙር 65 ከምዚ ዝብል ነንብብ። ካብ 4 ጀሚረ ከንብቦ እየ። ኣብ ቦታኻ ክሓድር ዝሓረኽካዮን ዘቕረብካዮን ሰብ ብፁዕ እዩ። ብበረኸት ቤትካ ብቅዱስ መቕደስካ ክንጸግብ ኢና። ኣታ ኣምላኽ ምድሓና፣ ንኹሉ ወሰናት ምድርን ንርሑቕ ባሕርን መዕቆቢ ዝኾንካ፣ ህማም ስልጣን ተዓጢቕካ ብሓይልኻ ነኽራን ዘጽናዕካ፣ ህማም ባሕርታት፣ ህማም ማዕበላት ወኻዕታ ኣህዛብ እተህድእ፣ ብዘፍርህ ነገር ብጽድቂ ክትመልሰልና ኢኻ። ኣብ ወሰን ምድሪ ዝነብሩ ኸኣ ብትእምርትኻ ይፈርሁ። ንምብራቕን ንምዕራብን እልል ተብለን፣ ንምድሪ ትበጽሓን ዕለቕለቕ ተብላን። ሩባ ኣምላኽ ማይ መሊኡ ኣሎ። ኣሜን። ኣዚኻ ተህብትማ ሩባ ኣምላኽ ማይ መሊኡ እዩ። ንምድሪ ከምዚ ጌርካ ምስ ኣዳለኻያ፣ እኽሊ ተዳልወሎም፣ ንነገታታት ተስትዮ፣ ንድንኩላታት ትምድምዶ፣ ብዝናብ ተለምልማ፣ ንበቑላ ትባርኾ እንዳበለ ይቕጽል። ኣምላኽ ይመስገን። እግዚኣብሔር ዓብዪ እዩ። እግዚኣብሔር ስልጡን እዩ። ንሱ ንጽውዖ ዘበሉ ሃብታም ኣምላኽ እዩ። ኣሜን። ለእግዚኣብሔር ይመስገን። ሓለፈ ግዜ ብዛዕባ እቲ ቅኑዕ ምርዳእ ጸጋ ዝብል ኣርእስቲ ሒዝና ብዛዕባ ጸጋ ኣምላኽ ተዘራሪብና ነርና። እግዚኣብሔር ይመስገን። ሎሚ እውን ካብኡ ከይወጻእኹ ኣብ ዙርያኡ እየ ክዛረብ። ኣሜን። ማእለያ ዘይብሉ ናይ እግዚኣብሔር ጸጋ። ኣሜን። Abundant grace of God። ናይ እግዚኣብሔር ጸጋ እንታይ የብሉን? ስፍሪ የብሉን፣ ዓቐን የብሉን። ሃሌሉያ። ናይ እግዚኣብሔር ጸጋ፣ እግዚኣብሔር ሃብታም ስለ ዝኾነ፣ እግዚኣብሔር ብርቱዕ ስለ ዝኾነ፣ ስልጡን ስለ ዝኾነ፣ ጸግኡ ኸዓ ማእለያ የብሉን፣ ወሰን የብሉን። ሃሌሉያ። እግዚኣብሔር እስኻ እንተዘይለኪዕካዮ፣ ንስኺ እንተዘይለኪዕክዮ፣ ተደይደሪትካዮ፣ ተደይደሪትክዮ፣ ናይ እግዚኣብሔር ጸጋ ማእለያ የብሉን። ኣሜን። ሃሌሉያ። ብዛዕባ እዚ ኢና ክንርኢ። ክብሪ ንኣምላኽ ይኹን። ሃሌሉያ። ጎይታ ንባርኸካ ኣሎና። ስምካ ንዕብዮ ኣሎና። ንምድሪ ትበጽሓን ዕልቕልቕ ተብላን፣ ኣዚኻ ተህብትማ፣ ሩባ ኣምላኽ ከኣ ማይ ምሉእ እዩ ተባሂሉ ከም ተጻሕፈ፣ ብክርስቶስ ኢየሱስ ስም ካብቲ ምልኣት ርቕካ ሎሚ እንሆ ብቓልካ ብርሃን ጸጋኻ ኣብ ህይወትና ክልቀቕ ንጽሊ ኣሎና። ብናይ ቃልካ ምኽፋት፣ ምኽፋት ቃልካ የብርህ፣ ንገርታትካ ጥበብ ይህብ ጽሑፍ እዩ እሞ እግዚኣብሔር ኣቦ ብክርስቶስ ኢየሱስ ስም ምስትውዓል ነፍሲ ወከፍ ሰብ ክትከፍት፣ ሓይሊ ዘበለ ክትዕጥቕ፣ ኣብቲ ናይ ውሽጢ ሰቦም ብሓይሊ መንፈሶም ክብርትዑ ብክርስቶስ ኢየሱስ ስም ክትረድኦም እጽሊ ኣለኹ። ረድኤት ካባኻ እዩ። ረድኤት ኣብ ልዕሊ ንጉስ ኣንቢረ፣ ንቆበይ ረኺበዮ፣ ብቅዱስ ዘይተይ ከኣ ቀቢአዮ ተባሂሉ ከም ተጻሕፈ፣ ብክርስቶስ ኢየሱስ ስም ሎሚ ረድኤት ኣብ ቅዱሳንካ ከተንብር እጽሊ ኣለኹ። ረድኤት ኣብ ህዝብኻ ከተንብር እጽሊ ኣለኹ። ብክርስቶስ ኢየሱስ ስም ንቕድሚት ምስጓም ክኸውን፣ ምውጻእ ምጥሓስ ክኸውን፣ ምስጋር ክኸውን ብሽም የሱስ ክርስቶስ እጽሊ ኣለኹ። ብርሃን ቃልካ ይመላለሱ ጽሑፍ ብሽም የሱስ ክርስቶስ ናይ ቃልካ ብርሃን ይከፈት። ኣሜን። ሃሌሉያ። ዘለኹም ከፈሉ እግዚኣብሔር ይባረኩም። ክብሪ ንኣምላኽ ይኹን። ኣብ ዝሓለፈ ግዜ ክልተ ሓሳባት ኢና ርኢና ነርና ማለት እዩ። ኣምላኽ ይመስገን። እቲ ኣብቲ ቅኑዕ ናይ ጸጋ ኣምላኽ ምርዳእ ዝብል ክልተ መደባት ርኢና ነርና። ሎሚ ኸኣ ናብኡ ብዙሕ ኣይክምለስን እየ። ግን ስቲል ኣብቲ ኣርእስቲ ዘሎ ልበይ ማለት እዩ፣ ኣብኡ ቀጺልና ክንርኢ ኢና። ኢየሱስ ጎይታ፣ ኣሜን። ሓደ ነገር ግን ምናልባት ድመጽእ ዘሎ ዕለት ክንደይ ትኸውን ዘሎ ሰንበት? ዕለት 1 እንድያ ትኸውን ዘላ። ናይ ሰማሪታን ምውጻእ ሽዑ ኢና ንገብር። ነፍሲ ወከፍ ቀዳመይቲ ሰሙን ኢና ናይ ሰማሪታን ነዋጽእ። ናይ ሰማሪታን ነዋጽኦ ንምንታይ እዩ? ነቶም ኣብ መንጎና ዘለዉ ብዝተፈላለየ ጸገም ዝሓልፉ ማለት እዩ። ግዜያዊ ክኸውን ይኽእል እዩ፣ ምንም ደገፍ ዘይብሎም ሰባት ክኾኑ ይኽእሉ። ብዝተፈላለየ መንገዲ ግን ንገዛ ክራይ ድዩ፣ ንቐለብ ድዩ፣ ንናብራ ነውጽኦ ደገፋት ኣሎ። ከምቲ ኣምላኽ ዝረድኣና ማለት እዩ። ኩሉ ንሽፍኖ ከይከውን ይኽእል እዩ፣ ግን እግዚኣብሔር ይመስገን በቲ እግዚኣብሔር ዝረድኣና እቲ ክሪቲካል ንብሎ እንታይ ንገብር ኢና? ንሕግዝ ኢና ማለት እዩ። ኣብ መንጎና ዝሕገዙ ምስክር ዝኾኑ ሰባት ኣለዉ። ሰማሪታን እውን ሓደ መዓልቲ ሰማሪታን ደይ ገይሮም ጸብጻብ ከቕርቡና እዮም ማለት እዩ። ስለዚ ንዕኡ ዝዋጻእ ኩሉ ግዜ እንታይ ንገብር ኢና? ኮንትሪቢዩት ንገብር ኢና። ኤቭሪ ነፍሲ ወከፍ ቀዳመይቲ ሰሙን ናይ ወርሒ ማለት እዩ። ስለዚ ነፍሲ ወከፍ ፕሌጅ ዝወፅእ ክኣቱ ይኽእል እዩ። ምናልባት ዝሓለፈ እዋን ዘእተኹሞ ፕሌጅስ እንድሕር ዳ ኤክስፓየር ኮይኑ እውን እንደገና ከተሐድስዎ ትኽእሉ ኢኹም ማለት እዩ። ግን ኣብኡ ጥራይ ከይተደረት ከኣ ነፍሲ ወከፍ ከኣ እታ ዘላቶ ንእሽተይ ነገር ተዋህሊላ ዓብዪ ነገር ክትከውን ስለ ትኽእል ንኹሉ ሰብ ክፉት እዩ ማለት እዩ። ናይ ምድጋፍ ሰንበት ሒዝና ክንመጽእ ንላበወኩም ማለት እዩ። ካልእ እያ መጽሓፍ ኣላትና፣ ብሪክ ዋረን ተዳልወት ብዕላማ ትምራሕ ቤተ ክርስቲያን ትብል፣ ፓስተር ሚካኤል ዝተርጎማ ማለት እዩ። ነፍስሄር ፓስተር ሚካኤል። ስለዚ ካብ ሰንበት ካብ ኣሸርስ ክትረኽቡዋ ትኽእሉ ኢኹም ማለት እዩ። ጽብቕቲ መጽሓፍ እያ፣ ብእንግሊሽ ኣንቢበ እያ፣ ብትግርኛ ተርጒማ ተዳልያትልኩም ኣላ። ብፍላይ እቶም ብእንግሊሽ ምልከት ዘይብልኩም ሰባት ገዚእኹም ክትጥቀሙላ ኢንካሬጅ ይገብረኩም ማለት እዩ። ኣዝያ ጽብቕቲ መጽሓፍ ስለ ዝኾነት። እሺ፣ ቀጥታ ናብ ቃል ኣምላኽ ክኸይድ እየ ማለት እዩ። ኣሜን። Are you ready? ኣሜን። His grace is abundant. ናይ እግዚኣብሔር ጸጋ እንታይ እዩ? ብዙሕ እዩ፣ ማእለያ የብሉን። እግዚኣብሔር ይመስገን። ንእግዚኣብሔር ኩሉ ግዜ ብመጠን እቲ ሃብቱ፣ ብመጠን እቲ ናቱ ዕቤት ጸጋ ኢና ክንሓስቦ ዘለና። ሓደ ወዲ ሃብታም እንድሕር ኣሎ ኮይኑሲ፣ ኣቦ ብስጋ ሃብታም እየ ዝዛረብ ዘለኹ፣ ኣብዚ ምድሪ እዚ እንታይ ዝኾነ ዝመልኣሉ ሰብ እንድሕር ኣሎ ኮይኑ፣ ጽባሕሲ ከምዚ ክጎለኒ እዩ፣ ድሕሪ ጽባሕሲ ከምዚ ክጎለኒ ኢሉ ይሓስብ ዶ ኣይሓስብን? ምንም ኣይሓስብ። ምናልባት ናይ እግዚኣብሔር ብርሃን ተቐበለ ሰብ ድሕር ደኣ ኮይኑ፣ ብርሃን ኣምላኽ ዝፈልጥ ሰብ እንተ ደኣ ኮይኑ፣ ኣምላኽ እንተፈቐዶ ይውስኸላ ኸውን። እንተደይኮነ ግን ኦረዲ እግዚኣብሔር ዝገበረ ይፈልጥ እዩ ማለት እዩ። ሒዝኩም ኣለኹም? ስለዚ ብዛዕባ ጸጋ ኣምላኽ ክንሓስብ ከለና፣ ብዛዕባ ናይ እግዚኣብሔር ግሬስ ክንሓስብ ከለና፣ መጀመርያ ነቲ ወሃቢና ክንሓስቦ ዘለና ማለት እዩ። ጸጋ ማለት ኣብ ዝሓለፈ ከም ዝረኣናዮ ብኸምኡ ዝወሃበካ፣ ግናኸ ብኸምኡ ዘይመጸ ዋጋ ዝተኸፍሎ፣ ክርስቶስ የሱስ ኣብ መስቀል ዋጋ ዝኸፈለሉ፣ ግን ንዓና ብኸምኡ ዝወሃበና ወይ ከላይ እቲ ናቹራል ዝኾኑ ግሬስስ ከ ኣለዉ ማለት እዩ። ብኸምኡ እግዚኣብሔር ካብ መጀመርያ ናይቲ ጽቡቕ ፍቓድ ወይ ከላይ ናይቲ ጽቡቕ ፍታው ህያብ ኮይኑሲ፣ ጸሓይ ብኸምኡ ትበርቀልና፣ ዝናብ ብኸምኡ ይዘንበልና ማለት እዩ። ኣምላኽ ይመስገን። እዚ ኦክስጅን ከማን ብኸምኡ ነስተንፍሶ። ብዙሓት ሰባት እዮም ኮቪድ ምስ ሓዘቶም ኣብ እስር ቤት፣ ኣብ ሕክምና ኣትዮም ነታ ኦክስጅን እውን ክኸፍሉ ምስ ጀመሩ፣ ICU ምስ ኣተኻ መቸም ናይ ኦክስጅን ዋጋታት መዓት እዩ። ተረዲኹምኒ? ሽዑኡ እንታይ ክገብሩ ይጅምሩ? ነቲ ናይ እግዚኣብሔር ጸጋ ኣፕሪሼት ክገብርዎ ይጅምሩ ሰባት ማለት እዩ። ለካ እግዚኣብሔር እዚ ኩሉ ዝኣክል ኣየር ሂብናሲ ሓደ መዓልቲ ከየመስገንኩ ኢሎም ክሓስቡ ይጅምሩ። ስለዚ እግዚኣብሔር ሃብታም እዩ። ኣሜን። እቲ ጸዋዓና ኣምላኽ ሃብታም እዩ። ኣብ ሮሜ ምዕራፍ 10 ክዛረብ ከሎሲ ከምዚ ዝብል ቃል ነንብብ ኢና ማለት እዩ። ሮሜ 10:12 ስጋብ 13 ከምበ ማለት ኢሉ፣ ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ። ኣሜን። ስም እግዚኣብሔር ዝጽውዕ ዘበለሲ ናይ ምድሓን ጸጋ ኣብኡ እግዚኣብሔር እንታይ ገይሩ ኣሎ? ሰሪዑ ኣሎ ይብለና ኣሎ። ክብሪ ንኣምላኽ ይኹን። ምናልባት እዚ ምድሓን እዚ፣ እቲ ምድሓን ዝብል ሱዞ ከላይቲ ዝዓበየ ዓቢ ፓኬጅ እዩ፣ ዓቢ ጥርኑፍ ነገራት ዝሓዘ ቃል እዩ ማለት እዩ። ኣብኡ ግን እንታይ ኣሎ? ምድሓን ነፍስና ከይተረፈ ኣሎ ማለት እዩ። ህይወት ምርካብ፣ ህይወት ወዲ ኣምላኽ፣ እቲ ኣምላኻዊ ዝኾነ ህይወት ምርካብ እውን ኣብኡ እንታይ ኮይኑ ኣሎ? ክቱት ኮይኑ ኣሎ። ስለ እግዚኣብሔር ይመስገን። ምናልባት ሎሚ ብዛዕባ ናይ ዘለኣለም ህይወት ርግጽነት ዘይብሉ ሰብ እንድሕር ኣሎ ኮይኑ፣ እቲ ዘድልዮ ስም እግዚኣብሔር ምጽዋዕ እዩ ማለት እዩ። ምኽንያቱ ኣብ ትሕቲ ጸሓይ ካብ ዘሎ ብዘይ ስም የሱስ ክርስቶስ ካልእ ንምድሓን ዝተዋህበ ስም ስለ ዘየለ፣ ምድሓን ብዘይ ብክርስቶስ የሱስ ብማንም የለን ይብለና መጽሓፍ ቅዱስ ማለት እዩ። ግናኸ ነዚ ስም እዚ ዝጸውዐ ዘበለ ኩሉ፣ ነዚ ስም እዚ ኣክሰፕት ዝገበረ ዘበለ ኩሉ ግን ናይ እግዚኣብሔር ጸጋ ንምድሓን እንታይ ይኸውን? ይልቀቐሉ። መጽሓፍ ቅዱስ ክዛረብ ከሎ ብእምነት ብጸጋ ኢኹም ዝደሓንኩም ይብለና። ኣሜን። ብእምነት ስም እግዚኣብሔር ጸዊዕኻ ምድሓን ኣሎ። ናይ እግዚኣብሔር ጸጋ ናባኻ እንታይ ይግበር ማለት እዩ? በቲ እምነት ኣቢሉ ናባኻ ይልቀቕ። ስለ ዝኾነ ኣብ ሮሜ ምዕራፍ 10፣ 12ን 13ን ደጊመ ከምበ ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ። ንሱስ ሓደ ጎይታ እዩ። ነቶም ዝጽውዑ ኩላቶም እውን ሃብታም እዩ እሞ ኣብ መንጎ ኣይሁዳውን ጽርኣውን ሌላን ጉሌላን የልቦን ይብለና። ንእግዚኣብሔር ይመስገን። ናይ እግዚኣብሔር ጸጋ ዓሌት ኣይፈልን እዩ። ናይ እግዚኣብሔር ጸጋ ጾታ ኣይፈልን እዩ። ናይ እግዚኣብሔር ጸጋ ዕድመን ናትካ ማሕበራዊ ደረጃታትካን ፈጺሙ ኣይፈልን እዩ። ናይ እግዚኣብሔር ጸጋ፣ ናይ እግዚኣብሔር ዕቤት ተረዲዎም፣ ናይ እግዚኣብሔር ከኣልነት ተረዲዎም፣ ናይ እግዚኣብሔር ስልጣን ተረዲዎም ንዝጽውዕዎ ዘበሉ ኩላቶም እንታይ ኮይኑ ኣሎ? ተዳልዩ ኣሎ። እግዚኣብሔር ይመስገን። ስለዚ ይብለና ኣሎ፣ ንሱ ሓደ ጎይታ እዩ፣ ነቶም ጽውዕዎ ዘበሉ ኩሎም ካ ይብለና። እቲ ናብ ኣምላኽ ክመጽእ ዝደሊ ኢልና ኣሎ ዕብራውያን 11:6 ክዛረብ ከሎ፣ ንሱ ከም ዘሎን ነቶም ናብኡ ዝመጹ ኸዓ ዓስቢ ከም ዝህቦምን ክኣምን ይግብኦ ኢሉ። እግዚኣብሔር ኣሎ። ኣሜን። እግዚኣብሔር ምህላው ጥራይ ምፍላጥካ ኣኻሊ ኣይኮነን። ንሱ ግን ጸጋዊ ኣምላኽ ምዃኑ፣ ሃብታም ኣምላኽ ምዃኑ፣ ብትደልዮ ዘበለ ኩሉ ድሌትካ ዘበለ ዝመልእ ኣምላኽ ምዃኑ ክትኣምኖ ከለኻ ግን ናይ እግዚኣብሔር ጸጋ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ኣኸኣሎ ናባኻ እንታይ ይኸውን እዩ? ይልቀቕ እዩ። ኣሜን። ስለዚ ሃብታም ኣምላኽ እዩ ዘሎና። ኣሜን። ኣብ ኤፌሶን ምዕራፍ 2 ቁጽሪ 4 እውን ተመሳሳሊ እንታይ ኢልዎ ኣሎ? ከምዚ ክንዝምሮ ዝጸናሕና ማለት እዩ። እግዚኣብሔር ይመስገን፣ ጎይታ ባርኽኩም መዘምራን። ግናኸ እቲ ብምሕረት ሃብታም ዝኾነ ኣምላኽ፣ እግዚኣብሔር እንታይ እዩ? ብምሕረት ሃብታም እዩ። ሓደ ካብቲ ናይ ጸጋ ፓኬጅ ወይ ካልኣይ ናይ ጸጋ እቲ ጥቕሉል ነገር ዝሕዞ ነገር እንታይ ኣሎ እንድሕር ኢልና፣ ምሕረት ኣምላኽ። እታ ምሕረት ትበሃል ኣጽብብ ኣይነብላ፣ ካብ እግዚኣብሔር ዝገበረልና ዝኾነልና ዘበለ ኩሉ ሰናይ ነገር እንታይ እዩ? ምሕረት እዩ። ኣሜን። ብህይወት ምንባርና፣ ኣብ ኣፍንጫና ትንፋስ ሃልያ ምትሳእና፣ እዚ ናይ እግዚኣብሔር ምሕረት እዩ። ሓይሊ ስለ ዘለና፣ ብቕዓት ስለ ዘለና፣ ክእለት ስለ ዘለና ኣይኮነን። ኩላቶም ዝደቀሱ ተሲኦም ማለት ኣይኮነን። ኣብ ድቃሶም ሞት፣ እታ ዓባይ ድቃስ ሰዓረቶም ብዙሓት ስለ ዝኾነ፣ ስለዚ እቲ ብምሕረት ሃብታም ዝኾነ ኣምላኽ ይብሎ። ንኣምላኽ ኣድረስ ክገብር ከሎ፣ ብዛዕባ እግዚኣብሔር ክዛረብ ከሎ ሲ ንሱ እንታይ ይብሎ? ብምሕረት ሃብታም ኣምላኽ እዩ። ኣቦኻ፣ ኣቦኺ ሃብታም እዩ። ብዝደልይዎ ዘበለ፣ በቲ ዝሓፀረኩም፣ ዝነኣሰኩም ዘበለ ኩሉ ንሳ ክገብረኩም ይኽእል። እግዚኣብሔር ፕሮቫይድ ክገብረኩም ይኽእል እዩ። ጥበብ ተጎደለኩም፣ ብጥበብ ዘበለ ከጸግወኩም ይኽእል እዩ። ሓደ እኳ ጥበብ ተጎደለቶ ኢልና ኣሎ ያዕቆብ ምዕራፍ 1 ክዛረብ ከሎ፣ ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ። ድሕሪኡ ምናልባሽ ወሃቦ ኸውን ኢሉ እንታይ ኢሉ? የስ፣ ንኹሉ ብልግሲ ዝህብ ኣምላኽ ይለምኖ፣ ክወሃቦ እውን እዩ። ክወሃቦ ከሎስ ብምንታይ እዩ ዝወሃቦ? ከምቲ ናቱ ሜዠር፣ ከምቲ ናይ እግዚኣብሔር ሜዠር ማለት እዩ። ኣምላኽ ይመስገን። ብምንታይ እዩ ዝህብ እግዚኣብሔር? ብልግሲ እዩ ዝህብ። ስለዚ ምስ ለመንካ እንታይ ትገብር ኢኻ? ትቕበል ኢኻ። ናይ እግዚኣብሔር ከኣልነት፣ ናይ እግዚኣብሔር ዕቤት ተረዲእና እንታይ ክንገብር ኣለና ማለት እዩ። ኣምላኽ ይመስገን። ንምንታይ በቲ ናይ እግዚኣብሔር ዕቤት ዝጅምሮ ዘለኹ? ናይ እግዚኣብሔር ማለት ኩሉ ግዜ ንኣብነት ሓደ ሰብሲ ወርቂ ሰዓት ይበኒ ኣይኮነን ድዩ? ወርቂ ሰዓት ክገዝእ ዓቕመይ ኣይፈቕዶን እዩ ንዓይ። ግን ሓደ ሰብ ወርቂ ሰዓት ይበኒ። ወርቂ ሰዓት ገይረ ሸናዕ ክብል ከለኹ ሲ፣ ዋው፣ ኣኽሊሉስ ሃብታም ዲኹም ትብሉ ዋላስ እንታይ ኢኹም ክትብሉ? እንደይፈለጠ ምናልባት ኣኽሊሉ ሃብታም። ሕጂ ናብቲ ሶርስ እየ ኮኔክት ክገብረኩም ዝደሊ ዘለኹ። ኣብ ሰባት ናይ እግዚኣብሔር ጸጋ ክትርእዩ ከለኹም፣ ምናልባት እንድሕር ደኣ ነቦኹም ክትርእይዎ ዘይከኣልኩም፣ ነቲ ሰብ ኢኹም ኣፕሪሺየት ክትገብሩ። ግና ኸ ኣምላኽ ይመስገን፣ ነቲ ምንጪ እንድሕር ደኣ ሪኢኹም ግን፣ ናይ እግዚኣብሔር ጀነሮሲቲ፣ ናይ እግዚኣብሔር ልግሲ፣ ናይ እግዚኣብሔር ሃያብነት ትርእዩ እሞ ኣምላኽ ይመስገን፣ ነቲ ብልግሲ ዝህብ ኣምላኽ ከተመስግንዎ ትጅምሩ። ኣሜን። ስለዚ ኣብ ሰማይ ኣሎ፣ ኣብ ዝፋኑ ኣሎ፣ ኣብ ላዕሊ ምንም ዘይጨንቆ፣ ምንም ዘይእግሞ ኣምላኽ ኣሎ። ኣምላኽ ይመስገን፣ ንኹሉ ኣብ ቅድሚኡ ዝቐረበ ዘበለ ኩሉ እንታይ ዝገብር? ብልግሲ ዝህብ ኣምላኽ። እዚ ኣምላኽ ይመስገን፣ እዚ ብልግሲ ዝህብ ኣምላኽ መጀመርያ ንዕኡ ድሕር ደኣ ኣቢልናዮ፣ ብዘሎ፣ ብዝወሃበና፣ ብዝኾነልና ነገር እንታይ ኢና ንገብር ማለት እዩ? ንኣምላኽ ኢና ክብሪ ንህብ። ምኽንያቱ ጳውሎስ ክዛረብ ከሎ፣ ስለቲ ዘይንገር ውህበቱ ንኣምላኽ እንታይ ይኹኖ? ስብሓት ይኹኖ ኢሉ። ኣምላኽ ይመስገን። ስለቲ ዘይንገር፣ ምኽንያቱ ናይ እግዚኣብሔር ጸጋ፣ ናይ እግዚኣብሔር ውህበታት ጸብጺብካ ክውዳእ ኣይከኣልን እዩ። እዛ ብህይወትና ዘሎ ጸጋታት ኩሉ እንታይ ዘርኢ መሲልኩም? ናይ እግዚኣብሔር ልግሲ ዘርኢ። ናትና ሃብቲ ይኮነን ዘርኢ። ስለዚ ወርቂ መኪና ክዝውር ተኽኢለ እውን ወርቂ መኪና ምዝዋረይ ሃብተይ ኣይኮነን ዘርኢ። እንታይ ዘርኢ? ናይ እግዚኣብሔር ልግሲ፣ ካብ እግዚኣብሔር ዝተቐበልክዎ ስለ ዝኾነ ማለት እዩ። ኣምላኽ ይመስገን። ኣብ ሮሜ ምዕራፍ 11 እውን ክዛረብ ከሎ፣ 33፣ ወዳጀ ኢሉ ጳውሎስ። ኦፍኮርስ ብዛዕባ መንፈሳዊ ነገር እንዳተዛረበ እዩ መጺኡ። ናይ እስራኤል ምቑራጽ፣ ናይ ኣህዛብ ምድሓን፣ ንዑታት እናሰላሰለ እንዳበለ መጺኡ፣ ወዳጄ መዓሙቕ ሃብቲ ኣምላኽ ኢሉ። ጥበቡን ፍልጠቱን። ክንደይ ዘይምርመር ኮታይ ፍርዱ፣ ክንደይ ብኣሰር ኣሰር ዘይርከብ እዩ መንገዱ። ሓሳብ እግዚኣብሔር ዝፈልጥ ከ መን እዩ? ወይስ መን እዩ ዘማኸሮ? መን እዩ ኸ ቀደም ገለ ዝሃቦ እሞ ዝፍደዮ? ኩሉ ካብኡ እዩ እሞ፣ ኩሉ ካብኡን ንዕኡን ብኡን ድማ እዩ እሞ ንዕኡ ንዘለኣለም ክብሪ ይኹኖ ኣሜን ይብለና። ንሕና ከም ኣህዛብ ክንድሕን ማለት እኮ እቲ ሃያብ እግዚኣብሔር፣ ለጋስ እግዚኣብሔር፣ ጸጋዊ ኣምላኽ ስለ ዝበጽሓና ደኣ ኣሎ እምበር እስራኤላውያን ርእሶም እኮ ቲካ ኣይምገበርላን። ኣህዛብ ሲ ይድሓን ዶ ኣይድሓኑ እንተ ዝበሃል ነይሩ፣ ኖ፣ ኣህዛብ ኣይምልከቶም እዩ ምበልና ነይሮም። ግና ኸ ኣምላኽ መስገን ከምኡ ይበለ እንዲ ጴጥሮስ። እንዳ ቀርኔሎስ ተላኢኹ ምስ ከደ፣ ዋው፣ እዚኣታቶም ከማና መንፈስ ቅዱስ ካብ ተቐበሉ ደኣ ከይጥመቑ መን ይኽልክሎም ኢሉ። ምኽንያቱ ምኸልከሎም ነይሩ በዓሉ ከይጥመቑ። ክድሕኑ ኣይኽእሉን እዮም ኣህዛብ ኢሉ ዝሓስብ ነይሩ። እግዚኣብሔር ይመስገን። እቲ ሃብታም ኣምላኽ ግን ኣህዛብ እውን ኣብቲ ናይ ሓድሽ ኪዳን መጋቢነት እንታይ ጌርና ማለት እዩ? የእትዩና። ኣሜን። ክብሪ ንኣምላኽ። ስለዚ ኣቦና እዚ ሃብታም ኣምላኽ እዩ። ወዳጄ መዓሙቕ ሃብቲ ኣምላኽ ዝተባህለሉ፣ ፍልጠቱ፣ ምስትውዓሉ፣ ጥበቡ፣ ምኽሩ ብኣሰር ኣሰር ዘይርከብ መንገዱ ኣዝዩ ልዑል ዝኾነ ኣምላኽ እዩ። እግዚኣብሔር ይመስገን። ስለዚ ነዚ ልዑል ዝኾነ ኣምላኽ ክንድርቶ ጽቡቕ ኣይኮነን። ብዘድልየና ዘበለ ኩሉ፣ ብንደልዮ ዘበለ ኩሉ፣ ኣብ ህይወት፣ ኣብ ናብራ፣ ኣብ ኣገልግሎት ብዘድልየና ዘበለ ኩሉ እግዚኣብሔር እንታይ ክገብረና ይኽእል እዩ? ክረድኣና፣ ክድግፈና ይኽእል እዩ። ኣሜን። ኣንተ ንሰንኹም እያ ትብለና ነይራ። ህደእ በሉ፣ ኣጆኹም። እግዚኣብሔር እንታይ ይገብር እዩ? ፕሮቫይድ ይገብር እዩ። ኣሜን። ለእግዚኣብሔር ይመስገን። ንሱ ሃብታም ኣምላኽ እዩ። ሩባ ኣምላኽ ማይ መሊኡ ኣሎ ድብል ኣንቢብና ነርና። ሩባ ኣምላኽ እንታይ ኮይኑ ኣሎ? ማይ መሊኡ ኣሎ። ነቨር ኣይጎድልን እዩ ናይ እግዚኣብሔር ፕሮቪዥን። ናይ እግዚኣብሔር ጸጋ ኩሉ ግዜ፣ it's plenty። ኣሜን። ነዚ ኣብ ቲቶስ ክዛረብ ከሎ ሽዑ 2:11 ጸጋ ኣምላኽ ተገሊጹ እሞ እንታይ ገይሩ ኢልዎ? ንኹሉ፣ እታ ንኹሉ ኣይትረስዋ። ኣሜን። ጸጋ ኣምላኽ ተገሊጹ እሞ ንኹሉ ሰብ እውን ምድሓን ኣምጺኡ። ስለዚ ናይ እግዚኣብሔር ጸጋ ዓሌትን መልክዕን ሕብርን እንታይ ይገብር እዩ? ኣይፈልን እዩ። ንኹሉ እዩ ኣቬል ዝኸውን፣ ንኹሉ እዩ ዝቐርብ። That's why እኮ እግዚኣብሔር ኣብ መወዳእትኡ ሲ ጻድቕ ዝኸውን እኮ ንሱ እዩ። ብወዱ ብየሱስ ክርስቶስ ሲ ናይ ምድሓንና ሙሉእ ዝኾነ ዋጋ ከፊልዎ። መታን ጽባሕ ንጎ ኤክስኪውዝ ከይንገብር፣ ኖ፣ እዛ ክእለት እዚኣ ጎዲላትን፣ እዛ ዓቕሚ እዚኣ ኣይነበረትንን፣ በዚ መንገዲ እዚ ከይንብል መታን እንታይ ገይርዎ ማለት እዩ? ኣብ ብምልኣት ዋጋ ምስ ከፈለሲ እቲ ምድሓን እንታይ ገይርዎ? ኣቬል ገይርዎ። ጸጋ ኣምላኽ ናባና እንታይ ገይርዎ ማለት እዩ? ቀረብ፣ ከም ቀረብ ኣብ ቅድሜና፣ ኣብ መኣዲ ዝሰርዑልካ ማለት እዩ። ልክዕ ኣብ መኣዲ ዝቕረበልካ እግዚኣብሔር ኣብ ቅድሜኻ ናይ እግዚኣብሔር ጸጋ እንታይ ገይርልካ ኣሎ? ኣንቢርልካ ኣሎ። ትድሕነሉ ጸጋ፣ ትሳገረሉ፣ ብህይወት ትመላለሰሉ፣ ሓይሊ ደሊብካ ኣብ ናይ ጸልማት ኣሰራርሓ እንታይ ትገብረሉ? ትገዝኣሉ ጸጋ ኣንቢርልካ ኣሎ እግዚኣብሔር። ምውሳድ ደይምውሳድን ተራ ግን ናትና እዩ ማለት እዩ። ኣሜን። ክብሪ ንኣምላኽ ይኹን። ስለዚ እቲ ጸጋ እዚ፣ ብዛዕባ ጸጋ እዚ ክዛረብ ከሎ ኣብ ሮሜ፣ ሶሪ፣ ወንጌል ዮሃንስ ምዕራፍ 1 ቁጽሪ 17፣ 16፣ 17 ከባቢ እንታይ ኢሉ ኣሎ? ሕጊ ብሙሴ ተዋሂቡ እሞ ኢሉ፣ ጸጋን ሓቅን ግና ብጎይታና የሱስ ክርስቶስ መጸ ኢሉ። ኣሜን። እቲ ናይ ብሓቂ ብቕዓት ዝህበካ፣ ሓይሊ ዝህበካ፣ ናይ ብሓቂ ዝኾነ ኮኔክሽን ምስ እግዚኣብሔር ብመን እዩ ተኸፊቱ? ብክርስቶስ የሱስ ጥራይ እዩ ተኸፊቱ። ጸጋን ሓቅን ግና ብክርስቶስ የሱስ መጸ ኢልና። ንሕና ኸኣ ኢሉ ሽዑ መጸ ኢሉሲ ስቕ ኣይበለን። ንሕና ኸኣ ካብ ምልኣቱ ጸጋ ኣብ ልዕሊ ጸጋ እንታይ ገበርና? ተቐበልና ኢሉ። ኣምላኽ ይመስገን። ኣሜን። ኤፌሶን ምዕራፍ 1 ክዛረብ ከሎ ኸኣ፣ ሃብቲ ኣባና ዘሎ ሃብቲ ጸጉ ኢልዎ ኣሎ። ናይ እግዚኣብሔር ጸጋ፣ ናይ እግዚኣብሔር ሃብቲ ኣባና እንታይ ኮይኑ ኣሎ? ኢንቨስት ኮይኑ ኣሎ። ስለዚ ማንም ሰብ፣ ጸጋ ኣይተቐበልኩን፣ ጸጋ እንዲሞ ጎዲልኒ፣ ጸጋ እንዲሞ ውሒድኒ ኣይኮነን ክብል ዘለዎ። መጽሓፍ ቅዱስ ክነግረና ከሎ፣ ካብ ምልኣት ጎይታና የሱስ ክርስቶስ ኣብ ህይወትና ዝተገልጸ ጸጋ ኣሎ። ማእለያ ዘይብሉ ጸጋ። ኤፌሶን 1:3 ክዛረብ ከሎ እውን፣ እቲ መንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት እንታይ ዝገበረና? ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ይባረኽ ኢልዎ ኣሎ። ነዚ እግዚኣብሔር ኣባና ጸጋ ኣውሒዙ ኣሎ። ጸጋ ኣባና ኣፍሲሱ ኣሎ፣ ኣምላኽ ይመስገን። ድሓር ትሕት ኢሉ ኣብ ቁጽሪ 17 ጀሚሩ ክዛረብ ከሎ፣ ኣምላኽ ኣቦ ጎይታና የሱስ ክርስቶስ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክበኩም እሞ ኢሉ ሽዑ የዒንቲ ልቦናኹም በሪሁ። ስለዚ እቲ ጸገም ወይ ካልኣይቲ ፕሮብሌም እንድሕር ኣሎ ኮይኑ ኣበይ ማለት እዩ? ኣብቲ ንሕና ብርሃን ምቕባልን ደይምቕባልን፣ እቲ ዝተገብረልና ነገር ኣዒንትና በሪሁ ተኸፊቱልና ተቐሊዕልና ምርኣይ ደይምርኣይ ደኣሉ እምበር እግዚኣብሔር ጸጉኡ እንታይ ገይርዎ እዩ? ለቒቕዎ እዩ ናባና። እቲ ዝገርም የዒንቲ ልብኹም በሪሁ ምስ በለሲ ተስፋ ጽውዑ ኢሉ። እንደገና ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጥዎ። እንደገና ትሕት ኢሉ እውን እቲ ኣብ ክርስቶስ ዝነበረ ብኣኻትኩም ከዓ ዝገብር ዘሎ ማእለያ ዘይብሉ ሕልፊ ሓይሊ እንታይ ምዃኑ ክትፈልጥዎ እጽልየልኩም። ብዛዕባ ሰለስተ ነገር እዩ ዝጽሊ ኣብኡ ማለት እዩ ጳውሎስ። ነተን ክልተ ኢና ርኢና ብዙሕ ግዜ፣ እታ ታሕተወይቲ ፍልይ ኢላ ስለ ዘላ፣ ምሕድግ ኢላ ስለ ዘላ ምስኣን ኣይመስለናን እዩ። ግን ሰለስቲአን ኣዘ ፓኬጅ እዩ። እታ ካልአይቲ እንድሕር ደኣ ርኢናያ ግና ሃብቲ ርስቲ ክብሩ ኣብ ቅዱሳኑ፣ ኣባና ዝተነብረ ሃብቲ፣ ኣባና ዝተነብረ ጸጋ፣ ኣባና ዝተነብረ ማእለያ ዘይብሉ ሓይሊ ብዛዕባኡ ስታ ክትገብሩ የዒንትኹም ተኸፊቱስ ክትርእይዎ እዩ ዝብለና ዘሎ። ኣሜን። ለካ እግዚኣብሔር ዘንበሮ ጸጋ ኣሎ እዩ። ለካ እግዚኣብሔር ዘንበሮ ሃብቲ ኣሎ እዩ ኣብ ቅዱሳን። ብዙሕ ግዜ ሓደ ጌጋ ዝኾነ ኣዘራርባ ንሰምዕ ኢና። እሱ ደኣ ካብኡስ ካብ ክርስትያን ይሓይሽ ንሱ ንብል ሓደ ንዓለማውያን ሓደ ሓደ ግዜ። እንደገና ኸዓ ኣይ እሱስ ገለ ንብል ማለት ነቆናጽብ ማለት እዩ። ግና ኸ መጽሓፍ ቅዱስ እንታይ ይብለና ኣሎ? ሓደ ሰብ ብክርስቶስ የሱስ እንድሕር ደኣ ኣሎ ኮይኑሲ ኣብኡ ዝተነብረ ናይ እግዚኣብሔር ሃብቲ ኣሎ። ምናልባት እዚ ሰብ እዚ ኣይበርሃሉን ኣየበሎን ተጠቃሚ ኣይኮነን ይኸውን፣ ግን ምስ ዓለማዊ፣ ምስ ሓደ ብርሃን ዘይብሉ፣ ምስ ሓደ ናይ እግዚኣብሔር ህይወት ዘይብሉ ሰብ ብምንም መንገዲ እንታይ ትገብሮን ኢኻ? ኣይተወዳድሮን ኢኻ። ህይወት ኣምላኽ ዝተቐበለ እዩ። ውሉድ ኣምላኽ እዩ ንሱ። ኣትሊስት ህይወቱ እንታይ ዝገበረ? ንኣምላኽ ዘማዕቆበ፣ ንሰማይ ገጹ መንገዱ ዘቕንዐ ሰብ እዩ። ምክንያቱ ምድሓን ብኸምኡ ብጸጋ እዩ። ምዕባይ የድሊ እዩ፣ ክንሪኦ ኢና። ግና ኸ ምድሓን ግን ብኸምኡ ብጸጋ ስለ ዝኾነ ኣምላኽ ይመስገን። ንሱ እንታይ እዩ? ውሉድ ኣምላኽ እዩ። The only thing ንሱ ውሉድ ኣምላኽ ድዩ ኣይኮነን እምበር፣ ውሉድ ኣምላኽ እንድሕር ደኣ ኮይኑ ክቡር እዩ ኣብ ቅድሚ እግዚኣብሔር። ናይ እግዚኣብሔር ባህጊ ርስተይ ዝብሎ ንመን እዩ? ንዑ እዩ። ምክንያቱ ቃል እግዚኣብሔር ክዛረብ ከሎ ግደ እግዚኣብሔር ህዝቢ እዩ እሞ ኢሉ ኣሎ ኣብ ዘዳግም 32። ያዕቆብ ድማ ክፍሊ ርስቱ። ግደ እግዚኣብሔር ኣብዚ ምድሪ እዚ ኣለኒ ዝብሎስ ዕጨ እምኒ ኣይኮነን። ባይ ዘ ወይ እግዚኣብሔር ምስ ግኡዝ ነገር ተተሓሒዙ ኣምላኽ ከም ዝተባሂሉ ኣይጥቀስን እዩ። መጽሓፍ ቅዱስ ኣይትረኽቦን እዩ። You will not get it። ኣምላኽ እስራኤል ተባሂሉ ኣይኮነን ድዩ? ኣምላኽ እስራኤል is not about እቲ ናይ እስራኤል ማውንቴንስ ገለገለ ኣይኮነን። ብዛዕባ ናይ እስራኤል ኣኽራን ኣይኮነን። ብዛዕባ ናይ እስራኤል ባሕርታት፣ ሩባታት ኣይኮነን። ኣምላኽ እስራኤል is personally connected to፣ ናብ መን ተተሓሓዘ እዩ? ናብ ያዕቆብ ተተሓሓዘ እዩ። ኣምላኽ ያዕቆብ፣ ኣምላኽ ኣብርሃም፣ ኣምላኽ ይስሐቅ ማለት እዩ። ኣሜን። ኣምላኽ ከምዚ፣ ኣምላኽ ከምዚ ዝበሃል ነገር የለን። ስለዚ ኣምላኽ ይመስገን እግዚኣብሔር ብደቁ ይሕበን እዩ። ኣብዚ ምድሪ እዚ እቲ ዝዓበየ ነገር ኣለኒ እንድሕር ደኣ ኢልዎ መን እዮም? ርስቱ፣ ደቁ፣ ናቱ፣ ብምስሉ ብኣምሳሉ ዝተፈጥሩ ሰባት ማለት እዩ። ኣምላኽ ይመስገን። እግዚኣብሔር ከኣ ገጽ ሰብ እዩ ኣየዳሉን ስለ ዝኾነ ንዝተወሰነ ዓሌት ኣምላኽ ክስቶ ኢሉ ኣይሕበን እዩ። Never at all። ኣምላኽ ኤርትራ፣ ኣምላኽ ኢትዮጵያ ዝበሃል ነገር የለን ኣብ መጽሓፍ ቅዱስ። ኣምላኻዊ ሓሳብ ኣይኮነን። ኣለኹም ምሳይ? ግናኸ እግዚኣብሔር ይመስገን ኣባና ግን ዘንበሮ። ምኽንያቱ መጽሓፍ ቅዱስ ክዛረብ ከሎሲ፣ እቲ ክእለት ካብ ኣምላኽ እምበር ካብ ሰብ ምእንቲ ከይከውንሲ ኢልዎ። ካልኣይ ቆሮንቶስ ምዕራፍ 3 ክዛረብ ከሎ፣ እቲ ማእለያ ዘይብሉ ሓይሊ ሳብ ምንታይ እዩ ዘሎ ኢልዎ? ኣብ ኣቕሓ መሬት እዩ ዘሎና ኢሉ። ኣሜን። ማእለያ ዘይብሉ ሓይሊ ዝተሰከምኩም ሰባት ኢኹም። ኣንሎክ ግበርዎ ንዑ። ተጠቐሙሉ። ኣሜን። ተዘይኮነ ናይ እግዚኣብሔር ሓይሊ፣ ናይ እግዚኣብሔር ጸጋ፣ ናይ እግዚኣብሔር ቨዘልስ ኢኹም ንስኻትኩም። ተሸከምቲ ናይ እግዚኣብሔር ክብሪ ኢኹም። That's why እዩ ኣብ ካልኣይ ጢሞቴዎስ ምዕራፍ 2 ሓደ እኳ ካብዚኣቶም ንርእሱ እንተጽረየ ኢሉ፣ ንተግባር በዓል ቤት ዝጠቅም ኣቕሓ ክብሪ ክኸውን ይብለና ማለት እዩ። ኣምላኽ ይመስገን። እቲ በዓል ቤት ሲ ኤኒታይም ክጥቀመሉ ክደሊ ከሎስ ክጥቀመሉ ዝኽእል ዝተዳለወ ኣቕሓ ክብሪ። ምኽንያቱ ናይ እግዚኣብሔር ነገር ኣባኻትኩም ስለ ዘሎ፣ ናይ እግዚኣብሔር ክብሪ ኣባና ስለ ዘሎ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ማእለያ ዘይብሉ ጸጋ ኣለዎ። እቲ ጸጋ ኸዓ ኣባና ተነቢሩ ኣሎ። እግዚኣብሔር ኣባና እንታይ ገይርዎ ኣሎ? ኢንቨስት ገይርዎ ኣሎ። ሎሚ የዒንትና ተኸፊቱ ኣምላኽ ይመስገን። ሃብቲ ርስቲ ክብሪ እግዚኣብሔር ኣብ ህይወትና፣ ሃብቲ ርስቲ ክብሪ እግዚኣብሔር ኣብ ናብራና እንታይ እዩ ኢልና ክንርኢ እግዚኣብሔር ይደሊ ኣሎ ማለት እዩ። ኣምላኽ ይመስገን። ኣብ ሮሜ ምዕራፍ 5 እንታይ ኣሎ? ትርፊ ጸጋ ከም ዝተቐበልና ነጊርና ኣሎ። ኣሜን። ጸጋ ኣብ ልዕሊ ጸጋ ኢልና ዮሃንስ። እንደገና ኸዓ ጳውሎስ ከዓ ክዛረበና ከሎ ኸዓ እቶም ትርፊ ጸጋን ውህበት ጽድቅን ዝተቐበሉ ኸዓ ኣብ ህይወት ኣዝዮም ብዙሕ ክገዝኡ እዮም ኢሉ፣ ትሕት ኢሉ ኸዓ ብጽድቂ እንታይ ክገብሩ እዮም? ክገዝኡ እዮም ኢልና ኣሎ። ኣምላኽ ይመስገን። ኣሜን። ስለዚ እቶም ትርፊ ጸጋን ውህበት ጽድቅን ዝተቐበሉ፣ ትርፊ ጸጋ abundance of grace እዩ ዝብሎ፣ ወይ ከላይ ሕልፍ ዝበለ ጸጋ ዝተቐበልና ሰባት ኢና። ጎይታና የሱስ ክርስቶስ ብዛዕባ እዚ ክዛረብ ከሎ ምዕራፍ 10 ኣነ ኢሉ ህይወት ምስ ተረፉ ምእንቲ ክረኽባ እየ ዝመጻእኩ ኢሉ። ሰይጣን ሰጋ ክሰርቕ፣ ክሓርድ፣ ከጥፍእ ንኻልእ ኣይመጽን ኢሉ። ኣነ ግና ህይወት ምስ ተረፋ ምእንቲ ክረኽባ እየ ዝመጻእኩ። ህይወትን ትርፉን። ኣሜን። ኣምላኻዊ ዝኾነ ህይወት፣ እታ ህይወት ኢልዋ ዘሎ ኣብኡ እታ ዘዊ፣ ኣምላኻዊ ዝኾነ ህይወት እዩ ዝዛረብ ማለት እዩ። ኣምላኽ ይመስገን። ኣምላኻዊ ዝኾነ ህይወት ዝተቐበልና ኢና። ናይ እግዚኣብሔር ዝዓይነታ ህይወት ዝተቐበልና ሰባት ኢና። That's why እዩ ከዓ እንታይ ዝብለና ዘሎ ማለት እዩ። ትርፊ ጸጋን ውህበት ጽድቅን ዝተቐበሉ ከዓ ኣብ ህይወት ኣዝዮም ብዙሕ ክገዝኡ እዮም። ትገዝእ እያ። እታ ናይ እግዚኣብሔር ዓይነት ህይወት ከዓ እንታይ ትገብር እያ? ትገዝእ እያ፣ ትመልኽ እያ። ነገራት ኩሉ እንታይ ትገብር እያ? ንናይ እግዚኣብሔር ክብሪ እንዳለወጠት ትኸይድ እያ። ሓደ ግዜ ስን ጎይታና የሱስ ክርስቶስ ኣብ ምዕራፍ 5 ነቲ ብዕውር ዝተወልደ ሰብኣይ ምስ ፈወሰ ድዩ? ከብሉ ጀሚሮም ማለት እዩ። ኮምፕሌን ክገብሩ ጀሚሮም። ጎይታና የሱስ ክርስቶስ ከዓ ኢልዎም፣ ኣቦይ ክሳብ ሕጂ ይገብር፣ ኣነ ድማ ይገብር ኣለኹ ኢልዎም። ድሓር ትሕት ኢሉ ምንጪ ምሻሎ ክስታ ኮይኖም ኣቦይ ምባሉ ገለ ሰበሉ ኮኔክት ገይርዎም ሽዑ ናብቲ ምንጪ ማለት እዩ። ስኻ ኢልዎም፣ ኣቦ ብርእሱ ህይወት ከም ዘላቶ ሲ ወዲ ኸዓ ብርእሱ ህይወት ክትህልዎስ ሃቦ ኢሉ። እዚ ኸዓ ወዲ ኣምላኽ እዩ እሞ ንክፈርድ ከዓ ሃቦ ኢሉ። ስለዚ ኣምላኽ ይመስገን ጎይታና የሱስ ክርስቶስ ኣብዚ ምድሪ እዚ እናተመላለሰ ከሎ በታ ኣምላኻዊ ዝኾነት ህይወት ንሰባት እናጠዓየ ማለት እዩ። ተጽዕኖ እናገበረ ንሰባት እናናገፈ ክመላለስ እንከሎ ኣቦይ ይገብር። ስለዚ እታ ኣምላኻዊ ዝኾነት ህይወት ዝተቐበለ ሰብ፣ ምስ ኣቦ ኮኔክት ዝገበረ፣ ምስ ኣምላኽ እንታይ ዝገበረ ማለት እዩ፣ ሕብረት ዝጀመረ ሰብ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ኣጀንዳ ይርድኦ እዩ። ስለ ዝርድኦ ከዓ ኣምላኽ ይመስገን ኣብኡ እንታይ ይገብር እዩ ማለት እዩ፣ ይዓይ፣ ይሰርሕ። ዳንኤል 10:32 ከምኡ ድለና፣ 11:32፣ 10:32፣ እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን እዩ ይብለና። ኣሜን። ንኣምላኹ ዝፈልጥ ህዝቢ። ሕጂ እቲ ፕሮብሌም ኣበይ ዘሎ? ንኸይትገብር ወይ ንኸይትብርትዕ እቲ ፍልጠት እዩ። Our understanding is very limited. Limited ይኸውን ኣሎ። That's why ኸዓ ጳውሎስ የዒንቲ ልብኹም፣ ብፍልጠት ኣምላኽ ሲ የዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ ክትፈልጡ እጽልየልኩም ኣለኹ ዝብል ዘሎ። ሕጂ ብምጽላዩ ጥራይ ይኸውን ማለት ኣይኮነን እዚ። ቅዱሳን ክጽልዩልካ ከለዉ ንስኻ ኸዓ ግዜ ወሰድካ ኮፍ ኢልካ ኸዓ ነቲ ጽሑፋት ክትመራምሮ ከለኻ ናይ እግዚኣብሔር ብርሃን እንታይ ትገብር ኢኻ? ትረክብ ኢኻ፣ ትቕበል ኢኻ። ኣሜን። ከምዚ ሎሚ ኸዓ ጸልየሉ ጸልየሉ ዝበሃል ዘረባ ከዓኒ ምሻሎ መጣጢጥካ ነቲ ጸሎት ልዕሊ ዓቕሙ ይትወስዶን ኢኻ። ጽልየልኩም ኣለኹ ክብሎም ከሎ ብርሃን ክረኽቡ ከሎ ኣብቲ ደይሊ መንፈሳዊ ምላሳቶም ምስ ኣምላኽ ኮኔክትድ ኮይኖም ክኸዱ ከለዉ ሲ እንታይ ክኾኑ መታን እግዚኣብሔር ሲ ከፋጥኖም፣ ብርሃን ክህቦም፣ ናይ እግዚኣብሔር ጸጋ ኣብ ልዕሊኦም ክመጽእ፣ ኣዒንቶም ክኽፈት፣ ነቲ እግዚኣብሔር ዝገበረሎም ነገር መታን ክርእዩ ክኽእሉ እንታይ ይገብር ነይሩ? ቀጻሊ ይጽሊ ነይሩ ጳውሎስ። ኣሜን። እዚ ኣምላኽ ይመስገን። ሎሚ እውን እዚ ጸሎት እዚ ደጊምና ደጋጊምና ክንጽልዮ ዘለና ጸሎት እዩ ማለት እዩ። የዒንቲ ልቦናና ክበርህ፣ ተስፋ ጽዋዕና እንታይ ምዃኑ ክፈልጥ፣ ሃብቲ ርስቲ ኣባና ዝተነብረ ሃብቲ፣ እቲ ናይ እግዚኣብሔር ጸጋ ማእለያ ዘይብሉ ሃብቲ ሓይሊ እንታይ ምዃኑ ከነስተውዕሎ መታን እንታይ ክንገብር ማለት እዩ? ክንጽሊ። እግዚኣብሔር ይመስገን። ኣሜን። እዚ መዓስ እዩ ኣንሎክ ትኸውን እንድሕርና ግን ኣባና ተኮር ክንከውን ኣይኮንናን፣ ኣብ እግዚኣብሔር ተኮር። ምክንያቱ ብፍልጠቱ ኢሉ ኣሎ። መን ምስ ረኣኻ? ናይ እግዚኣብሔር ዕቤት፣ ናይ እግዚኣብሔር ከኣልነት፣ ናይ እግዚኣብሔር ሓይሊ ምስ ረኣኻ ኣምላኽ ይመስገን። That's why ኢና ብናይ እግዚኣብሔር ሓይሊ፣ ብናይ እግዚኣብሔር ዕቤት ንጅምር ዘለና። ኣብ እግዚኣብሔር ፎካስ፣ ኣድህቦኻ ሲ ኣብ እግዚኣብሔር ትገብር ከለኻ። It's not me። ኣነ ከምዚ፣ ኣነ ከምዚ፣ ኣነ ከምዚ ኢልካ ኮንፈስ ድሕር ጌርካ 10 ግዜ ኮንፈስ ግበር፣ you will not be changed at all። Unless ነቲ ሶርስካ እንተዘይርኢኻ፣ ነቲ ምንጭኻ ተዘይርኢኻ ማለት እዩ። ኣምላኽ ይመስገን። ወርሒ ናታ ዝኾነ ፀሓይ ኣለዋ ድዩ? 10 ግዜ ኣነ ብርሃን እየ ተበለት ወርሒ፣ ካብ ፀሓይ ድሕዳ ብርሃን ዘይተቐበለት ምንም ከተብርሃልና ኣይትኽእልን እያ። ልክዕ ከምኡ ከዓ ንሕና ካብ እግዚኣብሔር ዝተለቀ ሓይሊ እዩ ካባና ወፂኡ ነገራት ዝገብር እምበር ብገዛእ ርእስና ምንም ክንገብር ኣይንኽእልና። ዳትስ ዋይ እዩ እቲ ንኣምላኹ ዝፈልጥ ህዝቢ ግና መጀመርያ ብምንታይ ይጅምር ማለት እዩ? ምስ እግዚኣብሔር ኮኔክትድ ብምዃን፣ ምስ እግዚኣብሔር ብምጥባቕ ምብርታዕ ይመፅእ፣ ምግባር ይመፅእ። ኣሜን። ብፍልጠቱ ኢልና ኣሎ ኤፌሶን። ካልኣይ ጴጥሮስ እንድሕዳ ኸይድና ምዕራፍ 1፣ እቲ ብፍልጠት ክብሩን ደግነቱን ዝፀዋዓና ኣምላኻዊ ሓይሊ ኢሉ ይጅምር። ኣሜን። ዝፀዋዓና ኣምላኽ ኣሎ። ክፅዋዓና ከሎ ግን እንታይ ገይሩ? ገለ ፍልጠት ስፈይ ኣቢልልና። ኣሜን። ኣነ ጎይታ ከይተቐበልኩ ከለኹ ኣምላኽ ኣሎ ዶ የለን ኢልኩም እንድሕዳ ሓቲትኩም ጥራይ ፈሪሄ ህሉ ኸውን ድብለኩም ማለት እዩ። I was not sure at all። ግን ኣብ ውሽጥኻ ግን መንፈስካ ኣሎ ስለ ዝብለካ፣ በራ ኣእምሮና ብክሕደት እናተምሃርና ስለ ዝዓበና ማለት እዩ። ኮሙኒዝም ጸልዮምና እዮም። ኣምላኽ ኣሎ ንምባል ዝደፍር ዓይነት ሰብ ኣይነበርኩን። ግን እግዚኣብሔር ይመስገን፣ ጀስት እግዚኣብሔር ርእሱ ምስ ገለጸልካ ግን ካብቲ ናትካ ህልውና ንላዕሊ ናይ እግዚኣብሔር ህላውና ኣጸቢቑ እንታይ ይገብረካ? ይስወጠካ ማለት እዩ። ኣምላኽ ይመስገን። እግዚኣብሔር ኣብ ዝፋኑ ኣሎ፣ እግዚኣብሔር ብዕብየቱ ኣሎ፣ እግዚኣብሔር ብስልጣኑ ኣሎ። ኣሜን። ዝደለዮ ድማ ይገብር። ኣብ ህይወትና ከዓ እቲ ዝደልዮ ጽቡቕ ነገር ይገብር ኣሎ። ኣሜን። ስለዚ ኣኽብል ደልየ መጀመርያ እንታይ ዝገብር እግዚኣብሔር? ይኸፍተልካ። ህላውነቱ እዩ ዘርእየካ፣ መንነቱ እዩ ዝገልጸልካ። እቲ ፍልጠት ክብሩን ደግነቱን ዝፀዋዓና ኣምላኻዊ ሓይሉ ኢሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ኢሉ። ሃሌሉያ። እንታይ ሂብና ብለና ኣሎ? ንህይወትን ንፍርሃት እግዚኣብሔርን ዝኸውን ኩሉ ሂቡና ኣሎ ብለና ኣሎ። እታ ህይወት ኢልዋ ዘሎ ኣምላኻዊ ህይወት እያ። ዋላ ካብዚ ምስ ሓለፍካ እውን ምስ ገዓዝካ እውን እንታይ ትገብር ማለት እዩ? ትቕፅል። ግና ከዛ ህይወት እዚኣ እንታይ ትኾን እያ? ትግለጽ እያ። ጋድሊነስ ኣብ ባህሪ፣ ኣብ መንነት፣ ኣብ ናብራኻ እንታይ ትኾን እያ? ትግለጽ እያ። እታ ንህይወት ንፍርሃት እግዚኣብሔር ኢልዋ ዘሎ ንኣምላኽ ብምምሳል ምምልላስ፣ ወይ ከላይ ኣምልኾ። ስጋዊ ምልማድ ንቁሩብ ነገር ይጠቅም፣ ኣምልኾ ግና ኢልዎ ዘሎ መፅሓፍ ቅዱስ ማለት እዩ። ምስጢር ኣምልኾ ኢልዎ ዘሎ። It's godliness, it's not worship። ንኣምላኽ ምምሳል፣ ንኣምላኽ እንዳመሰልካ፣ ንኣምላኽ ኣብ ህይወትካ ኢሚቴት እናገበርካዮ፣ ናይ እግዚኣብሔር ቅርፂ እናሓዝካ፣ ናይ ወዲ የሱስ ክርስቶስ ቅርፂ እንዳሓዝካ ክትመላለስ ምኽኣል፣ እዚ ኣምልኾ ይበሃል። ምኽንያቱ እቲ ቀዳማይ ኣልቲሜት ፅዋዕና እንታይ እዩ? ንምስሊ ወዲ የሱስ ክርስቶስ ክመስሉ ከዓ ቅድሚ ምስራት ዓለም መደቦም ስለ ዝብል ንክርስቶስ የሱስ ነንመዓልቲ ኣብ ህይወትና እንዳተቐርፀ ማለት እዩ ክንመላለስ ናይ እግዚኣብሔር ሓሳብ እዩ። ስለ ዝኾነ ከዓ እዩ እንታይ ዝብለና ማለት እዩ? እቲ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝበና። It's provided ብለና ኣሎ። ኣምላኽ ይመስገን። ፕሮቫይድድ እዩ ኢልካ ግን ኮፍ በል ኣይበለን። ሽዑ ቀፂሉ ጴጥሮስ ፅቡቅ ገይሩ ሶሉሽን ሂብና ኣሎ። ከድና ከነንቦ ፅቡቅ እዩ። ካልኣይ ጴጥሮስ ምዕራፍ 1። ብሽም የሱስ ከም ካብ ቁፅሪ 3፣ ኣክቹዋሊ ካብ 2፣ ብፍልጠት ኣምላኽናን ጎይታና የሱስን ኣባኻትኩም ጸጋን ሰላምን ይብዛሕ። እንታይ ኢለኩም ነይረ? ኣድህቦና ወይ ከላይ ጠመተና ኣብ ኣምላኽ ክንገብር ከሎና እዩ እንታይ ዝኸውን? ነገራት ኣንሎክ ዝኸውን፣ ዝወፅእ። ኣምላኽ ይመስገን። ስለዚ ንኣምላኽ ብዝፈለጥካዮ መጠን ሰላምካ እንዳበዝሐ ይኸይድ። ምክንያቱ ሃዋርያ ጳውሎስ ዝዛረብ ከሎስ ብመን ከም ዝኣመንኩ ፈልጥ እየ፣ ነቲ ገንዘብ ሕድራ ክሳብ መወዳእታ ከም ዝሕልዎ በቃ ጀስት ሰኪርድ ኢሉ። ናተይ ነገር ናተይ ህይወት እንታይ ውሑስ እዩ ክብል ከሎ ንሪኦ ማለት እዩ። ኣምላኽ ይመስገን። እንታይ ስለ ዝገበረ? ንኣምላኽ ስለ ዝፈለጦ፣ መን ከም ዝኣመነ ስለ ዝፈልጥ። ስለዚ ንኣምላኽ ክንፈልጥ ከለና ሰላምና ይበዝሕ። ኣሜን። እንደገና ኸ ጸጋ ኸ ይበዝሕ። ኣብ ህይወትና ዝልቀቕ ሓይሊ፣ ዝልቀቕ ጸጋ ኣሎ። ብፍልጠት ኣምላኽናን ጎይታና የሱስ ክርስቶስ ናባኻትኩም ጸጋን ሰላምን ይብዛሕ ይብለና። ድሓር ቀጺሉ እቲ ብፍልጠት ክብሩን ደግነቱን ዝጸዋዕና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና ኢሉ። ኣብዛ ዓለም ብፍትወት ስጋ ካብ ዘሎ ጥፍኣት ወፂኹም ተመቓልቲ ኣምላኻዊ ባሕሪ ምእንቲ ክትኮኑ። ስለዚ ጸጋ ተቐቢልኩም ኣለኹም። ንህይወትን ንፍርሃት እግዚኣብሔርን ዝኸውን ተዋሂበኩም ኣሎ። ግናኸ ተመቓልቲ እቲ ኣምላኻዊ ባህሪ ምእንቲ ክትኮኑ ይብለና። እግዚኣብሔር ምስ ደቂ ሰባት ዝመቕሎ ባህርያት ኣሎ። ኣሜን። ካብቲ ናቱ ኔቸር ማለት ክፈጥረና ከሎ ብመሰረቱ ብምስሉ ገይሩ እዩ ፈጢርና። መልክዑ በርኣይኡ ገይሩ ፈጢርና። ናቱ ኔቸር ሂብና እዩ። ስለዚ እቶም ዝምቀሉ ናይ እግዚኣብሔር ባህርያት መታን ኣብ ህይወትና ክረኣዩ ማለት እዩ። ኣብ ህይወትና መታን ክንሽለሞም፣ ነቲ ቃል ኣምላኽ መታን ክንሽልሞ፣ ናይ እግዚኣብሔር ሓሳብ ኣብ ህይወትና ክፍጸም ከሎ እንታይ ይኸውን ማለት እዩ? ንቃል ኣምላኽ ንሽልሞ ኢና። ንቃል ኣምላኽ እንታይ ንገብሮ? ነጸብቆ ኢና ማለት እዩ። ኣምላኽ ይመስገን። ድሕሪኡ እቲ፣ ሶሪ፣ ከምቦየ፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂኹም። ፍትወት ስጋ ኩሉ ግዜ ነቲ ናይ እግዚኣብሔር ነገር ኮራፕት ክገብሮ እዩ ዝደሊ ማለት እዩ። ካብኡ ወፂኹም ይብለና ኣሎ። ተመቐልቲ እቲ ኣምላኻዊ ባህሪ ምእንቲ ክትኮኑ እንዳበለ ሽዑ ሓደ ኣብ ልዕሊ ሓደ፣ ሓደ ኣብ ልዕሊ ሓደ እንታይ ግበሩ ኢሉ ኣሎ? ክንመላለሰሉ ዘለና መንገዲ ይነግረና ማለት እዩ። ንጸጋ ኣምላኽ ኮምፕሮማይዝ ኣይንገብሮ ኢና። ብጻዕሪ፣ ብግብሪ፣ ብገለ ኣይንደልዮ ኢና። ግናኸ ኣምላኽ ይመስገን እቲ ዝተቐበልናሉ ጸጋ ግን እንታይ ክንገብረሉ እዩ? ክንሰርሓሉ እዩ፣ ክንዓየሉ እዩ፣ ኤክሰርሳይዝ ክንገብሮ እዩ። ስለዚ ነቲ ዝተቐበልካዮ ጸጋ እንታይ ግበሮ እዩ ዝብል ዘሎ? ኤክሰርሳይዝ ግበሮ፣ ኣስርሓዮ፣ ኣብ መዓላ ኣውዕሎ። እንታይ መታን ክትከውን? ተመቓሊ እቲ ኣምላኻዊ ባህሪ መታን ክትከውን። ኣብ ባህሪኻ ከይተረፈ፣ ኣብ ናብራኻ ከይተረፈ፣ ኣብ ከባቢኻ ከይተረፈ እንታይ ክትገብር መታን? ተጽዕኖ መታን ክትገብር። ስለዚ ኣምላኽ ይመስገን ሓደ ካብቲ ቀዳማይ ናይ እግዚኣብሔር ጸጋ ኣብ ህይወትካ ምስ መጸ ትኾነ ነገር እንታይ ማለት እዩ? ናይ እግዚኣብሔር ግብሪ ትገብር። ኣሜን። That's why ጎይታና የሱስ ክርስቶስ ኣቦ ይገብር ኣነ ይገብር ኢሉ። ነቲ ንኣምላኽ ዝፈልጥ ሰብ ከኣ እንታይ ይገብር እዩ? ይብርትዕ እዩ፣ ይገብር ከኣ እዩ። ኣምላኽ ይመስገን። ኣሜን። እንደገና ኣብ ህይወት እንታይ ይገብሩ እዮም? ይገዝእ እዩ። ኣብ ህይወት ምግዛእ እንታይ ማለት እዩ? ኣብ መንጎ እቲ ዘለኻዮ ሕብረተሰብ፣ ኣብ መንጎ እቲ ዘለኻዮ ኮሚኒቲ ሲ ናይ እግዚኣብሔር ሰብ ምዃንካ ትፍለጥ። ብዘረባኻ ኣይኮንካን ትፍለጥ፣ ብኹሉ ነገርካ ማለት እዩ። ኣምላኽ ይመስገን። በካይዳኻ፣ በተኣታተዋኻ፣ ኣዋጻጻኻ፣ ብኢድካ ጀነረስ ብምዃንካ ማለት ብዝተፈላለየ መንገዲ እንታይ ትኾን ኣብኡ፣ ኣብ መንጎኦም ንፈውስን ንበረኸትን ብምዃንካ ናይ እግዚኣብሔር ሰብ ምዃንካ እንታይ ትገብር? ትፍለጥ ማለት እዩ። ኣምላኽ ይመስገን። ኣሜን። እንደገና ኣብቲ ቲቶስ ክዛረብ ከለኻ ጸጋ ኣምላኽ ምስ መጸ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጽድቅን በምልኾ፣ ብፍርሃት እግዚኣብሔር ክንመላለስ እንታይ ክንነብርሲ ይምህረና ኣሎ። እንደገና ሪፍሬን ናይ ምግባር ዓቕሚ ከኣ ኣሎ። ዝሓለፈ ግዜ ርኢና ነርና ማለት እዩ። ኣምላኽ ይመስገን። ጸጋ ኣምላኽ እንድሕር ደኣ ተገሊጹ እንታይ ይገብረካ እዩ? ሪፍሬን ይገብረካ። ከም ድሌትካ ኣይኮንካን ትኸይድ። ሓይሊ ህበካ ኢልናዮ። እንደገና ኸዓ ሪፍሬን ከኣ ይገብር። ሪፍሬኒንግ ፓወር ኣለዎ ማለት እዩ። ኣምላኽ ይመስገን። እሱ ጥራይ ከይኮነ ግን ኣብ ቀዳማይ ቆሮንቶስ ምዕራፍ 1 እንድሕር ደኣ ርኢና፣ ንጎይታና የሱስ ክርስቶስ ዝጻባእ ዓይነት ህይወት ክትህልወካ ይገብር እዩ። ኣሜን። ኣብ ኤፌሶን ምዕራፍ 5 ክዛረብ ከሎሲ ጎይታና የሱስ ክርስቶስ ነታ ቤተ ክርስቲያኑ ንምሽላም፣ ንምውቃብ፣ ንምጽባቕ ዘድሊ ዘበለ ኩሉ ዋጋ ከፊሉ፣ ንመንፈስ ቅዱስ ከም ዝሃባ፣ መንፈስ ቅዱስ ከኣ ይሰርሓ ከም ዘሎ ይነግረና እዩ ማለት እዩ። ኣምላኽ ይመስገን። መንቅብ ዘይብላ ቅድስትን ክብርትን ማሕበር ምእንቲ ክትከውን ኢሉ ጎይታና የሱስ ክርስቶስ ንዓ ርእሱ ከም ዝሃበ ነጊሩና ኣሎ። ኣሜን። ኣብ ቀዳማይ ቆሮንጦስ ምዕራፍ 1 ከኣ ካብ 4 ጀሚረ ከንብቦ ከም ዝብል ቃል ነንብብ። ኣነ ከምቲ ምስክር ክርስቶስ ኣባኻትኩም ጸንዐ፣ ስለቲ ብክርስቶስ የሱስ ዝተዋህበኩም ጸጋ ኣምላኽ ብኹሉ ብቓልን ብፍልጠትን ብኹሉ ብኡ ስለ ዝሃብተምኩም፣ ኩሉ ሳዕ ብዛዕባኻትኩም ንኣምላኸይ ኣመስግን ኣለኹ ኢሉ። ኣሜን። ስለዚ ምስክር ክርስቶስ ኣብ ህይወትኩም ጸኒዑ ነይሩ። ንክርስቶስ የሱስ ተስቲፋይ ዝገብር ዓይነት ነገር ኣብ ህይወቶም ሲ ይረአ ነይሩ ማለት እዩ። ኣምላኽ ይመስገን። እንደገና ኸዓ ካልእ ኣዘራርባ ኸዓ እቲ ናይ ክርስቶስ የሱስ ኣብ መስቀል ዝገበሮ ውዕለት ኣብ ህይወትኩም ሲ ኮንፈርም ኮይኑ እዩ፣ ተፈጺሙ እዩ። ኣብ ህይወትኩም ግብራውነት ለቢሱ እዩ ዝብሎም ዘሎ። ደሓር ቀጺሉ ኣብቲ ቁጽሪ 7 ሽዑ ምግሃድ ጎይታና የሱስ ክርስቶስ እናተጸበኹም ብሓደ ውህበት ጸጋ እኳ ከይጎደልኩም፣ ንሱ ድማ ብመዓልቲ ጎይታና የሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም እዩ ይብለና። ኣምላኽ ይመስገን። ስለዚ ኩሉ ግዜ እንድሕር ደኣ ናይ እግዚኣብሔር፣ ናይ ጎይታና የሱስ ክርስቶስ ምግሃድ እንናፍቕ፣ ናይ እግዚኣብሔር ናይ ጎይታና የሱስ ክርስቶስ ምግላጽ እንናፍቕ ሰባት እንድሕር ደኣ ኮይንና ይብለና ኣሎ ጽሑፍ፣ ጸጋ ኣይጎድለኩምን እዩ። ኣሜን። ምክንያቱ እንድሕር ደኣ ናይ ጎይታና የሱስ ክርስቶስ ምግላጽ ትናፍቕ ኮንካ፣ ኤፌሶን ምዕራፍ 5 ኣንብብዎ ኢኹም። ከምኡ ዓይነት እተዳለወት ቤተ ክርስቲያን እያ ንክርስቶስ የሱስ እንታይ ትገብር ማለት እዩ? ኣሸር ትገብር፣ ትቕበል። ንጎይታና የሱስ ክርስቶስ ትቕበል ቤተ ክርስቲያን እንታይ እያ? ርስሓት ወይስ ዕጣር ወይስ ነቐፋ ወይስ ገለ ዝመስል ዘይብላ፣ ብዘይ ምጭምዳድ፣ ንጽህትን ክብርትን ዝኾነት ማሕበር እያ ንክርስቶስ የሱስ ትቕበሎ ማለት እዩ። ኣምላኽ ይመስገን። እታ ማሕበር ከኣ መን እዩ? ኣነን ንስኹምን ተደሚርና ኢና እታ ማሕበር። ስለዚ ብዛዕባ እዚ እንድሕር ደኣ ኮንሽስ ኮይኑ ሓደ ሰብ ሓደ ጸጋ ኣይጎድሎን እዩ ይብለና ኣሎ። እንደገና እቲ ጸጋ ኸኣ እንታይ ይገብሮ ኢሉ? ንሱ ድማ ኣብ መዓልቲ ጎይታና የሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም ዘጽንዕ ጸጋ ኸኣ እዩ። ኣምላኽ ይመስገን። ብዘይ ነቐፋ፣ ብዘይ እንታ፣ ኣብ ኤፌሶን ምዕራፍ 1 እውን ከምኡ ኢልዎ ኣሎ። በታ መዓልቲ ጎይታና የሱስ ክርስቶስ መዕንቀፊ ዘይብሎም፣ ግሩሃት፣ ሕፍቲ ዘይብሎም፣ ከም ደቂ ኣምላኽ ኮንኩም ምላስ መታን ክትክእሉ ኢልና ኣሎ። ኣምላኽ ይመስገን። ነዚ ጸጋ ኣምላኽ የድልየካ። ማዕለያ ዘይብሉ ጸጋ እዩ። ኣሜን። ንኹሉ ዝኸውን እዩ። ንክርስቶስ የሱስ እንታይ ዝገብር? ክትጻበ ዝገብረካ እዩ። ኣምላኽ ይመስገን። እንደገና ኣብ ካልኣይ ቆሮንጦስ ክዛረብ ከሎ ምዕራፍ 8 ቁጽሪ 9፣ ጸጋ ጎይታና የሱስ ክርስቶስ ትፈልጡ ኢኹም እሞ ኢሉ። እንታይ ትገብሩ ኢኹም? ጸጋ ጎይታና የሱስ ክርስቶስ ትፈልጡ ኢኹም እሞ። ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ክነሱስ ምእንታኻትኩም ደኸየ። እዚ ይጠቕመኩም እዩ እሞ በዚ ድማ ምኽሪ እህበኩም ኣለኹ። ንስኻትኩም ንፍቓድ እምበር ንምግባር ጥራይ ኣይኮነን፣ ካብ ዓሚ ሒዝኩም ቅድም ዝጀመርኩም እንዳበለ ነቲ ሓሳባቶም ከዓ ክፍጽሞ ከም ዘለዎም፣ ለጋሳት ክኾኑ ከም ዘለዎም፣ ብልግሲ ከህብትሙ ከም ዘለዎም ኣብኻ ይዛረብ ማለት እዩ። ኣምላኽ ይመስገን። እቲ መሰረት ግን እንታይ እዩ? እቲ ናትኩም ጠመተ ኣድህቦኹም ግን ኣብ ጸጋ ኣምላኽ ይኹን። ጸጋ ኣምላኽ ትፈልጥዎ ኢኹም ኢሉ። እንድሕር ደኣ ናይ እግዚኣብሔር ጸጋ ዘይተረዳእካ ክትህብ ኣይትኽእልን ኢኻ። ምክንያቱ ሂብካ ዝጎድል ስለ ዝመስለካ። ናይ እግዚኣብሔር ጸጋ እንድሕር ትፈልጥ ኮንካ ግን ኣምላኽ ይመስገን፣ ብዓብዩ ህይወቱ ዝሃበና ጎይታ ኣሎ። እንደገና ኸዓ ህይወቱ ዝሃበና ኸዓ በቲ ድኽነቱ ኣብዚ ምድሪ ክመላለስ ከሎ ጎይታና የሱስ ክርስቶስ ዘጽለላ፣ ርእሱ ዘጽለላ ቤት ኣይነበረቶን። ግና ኸዓ ኣምላኽ ይመስገን፣ እዚ ኩሉ ዝኾነ ግን መን እዩ? ንዓና ክብል እዩ። ደሓር ሓደ ሓሳብ እዩ ዝዛረብ እቲ ክፍሊ ጽሑፍ። ኣብዚ እንታይ ኢሉና ኣሎ? እዚ ይጠቕመኩም እዩ እሞ ኢሉ። በዚ እውን ምኽሪ እህበኩም ኣለኹ። ናይ ሃዋርያ ጳውሎስ ደስ ዝብለካ እንታይ እዩ? ኩሉ ኤርያ እዩ ተናኺፍልና ማለት እዩ። ኩሉ መዳያት ህይወት እንታይ ገይሩ እዩ? ተናኺፍልና እዩ። ፋይናንስ ገለገለ ኢሉ ፍራህ እዩ፣ ከምዚ እዩ፣ ኣቢዙ ይኸውን እዩ ገለ ኢሉ ኣይገደፎን። ኣምላኽ ይመስገን። ንሕና እውን ኣቢዙ ይኸውን ኢልና ኣይንገድፎን ኢና። ለጋሳት ክትኮኑ፣ መማቐልቲ ክትኮኑ፣ ንቤት እግዚኣብሔር ክትድግፉ እግዚኣብሔር ይደልየኩም እዩ። ምኽንያቱ ጸጋ ኣምላኽ ተገሊጹ። ኣምላኽ ይመስገን። ጎይታና የሱስ ክርስቶስ ነዚ ጸጋ እዚ ኣቬል ገብረልና ከሎ፣ ከቕርበልና ከሎ እንታይ ገይሩ? ሃብታም መታን ክንከውን ንሕና ኢሉሲ ስሌና ዝደኸየ ጎይታ ኣሎና። ኣምላኽ ይመስገን። ስሌና ዕርቃኑ ብዘይ ዝኾነ ይኹን ነገር ኣብ መስቀል ዝተሰቕለ ጎይታ ኣሎና። እዚ እውን ስለ ዝጠቕመና ማለት እዩ። ኣምላኽ ይመስገን። በቲ ድኽነቱ ንሕና ክንህብትም፣ በቲ ናቱ ድኽነት ንሕና ነቶም ድኻታት ኢልዎም ኣብ ያዕቆብ ክዛረብ ከሎ፣ እታ ተስፋ ዘውረሰላ መንግስቲ ክወርሱ፣ እንደገና ኸዓ ብእምነት ክህብትሙ ኢሉ ዶ ኣይጸውዖምን ኢሉ። ኣሜን። እዚ ናይ እግዚኣብሔር ጠመተ፣ ናይ እግዚኣብሔር ኣረኣእያ እንታይ እዩ? ብእምነት ክትህብትም እዩ፣ ክምልኣልካ እዩ። ብዘይ ጎደሎ ክትከውን እዩ። እግዚኣብሔር ይመስገን። ስለዚ ኣምላኽ ይመስገን። ነዚ ክኸውን ግን እንታይ የድልየና ማለት እዩ? ኣብ ንሓድሕድና ምጥማት የድልየና። ጎደሎ ኣሕዋትና ንምልእ ሰባት ክንከውን። እንታይ ኢሉ? እቲ ሒደት ዝኣከበ ኣየጉደለን፣ እቲ ብዙሕ ዝኣከበ ኣየትረፈን ኢልዎ ኣሎ። ብዛዕባ ማና ኣምጺኡ ማለት እዩ። ስለዚ ኣነ ኸዓ ዝዛረብ ዘለኹሲ ናይ ሓደ፣ ነቲ ሓደ ጎደሎ ክምልእ ደኣ እምበር፣ ንጉድኣትኩም ኣይኮንኩን ዝዛረብ ዘለኹ እንዳበለ ጽቡቕ ገይሩ ኣናላይዝ ገይርዎ ኣሎ ጳውሎስ ማለት እዩ። ኣምላኽ ይመስገን። ስለዚ ከምዚ ናይ ሳማሪታን ናይ ገለ ክንብል ከለና፣ ኢስ ጽቡቕ ናይ በረኸት ደገ እዩ ማለት እዩ። ኣሜን። ሓድ ቅጽል ኣቢሉ ኣብ ካልኣይ ቆሮንጦስ ምዕራፍ 9፣ ከምቲ እቲ ጽሑፍ ዘረወ ንድኻታት እውን ሃበ፣ ጽድቁ ንዘለኣለም ይነብር ዝብሎ ኣምላኽ ከኣ ኢሉ። ምእንቲ ኩሉ ሳዕ ዝኣክል ኩሉ ሒዝኩም ሰናይ ግብሪ ዘበለ ኩሉ ጸብለል ክትብሉ ጸጋ ዘበለ ኣባኻትኩም ጸብለል ከብል ይከኣሎ እዩ። ኣብዚ ኸዓ ኣባንዳንስ፣ ስቲል ኣባንዳንስ ኢና ዘለና። ኣምላኽ ይመስገን። እግዚኣብሔር ሲ ምልኣት ስለ ዘለዎ ኩሉ ዝኣክል ሒዝኩም ኩሉ ሳዕ ንሰናይ ግብሪ ዘበለ ኩሉ፣ ተን ኩሉ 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 ዝብላ ቃላት ኣስተውዕለለን ማለት እዩ። ኣምላኽ ይመስገን። መታን ክትክእሉ ሲ ጸጋ ዘበለ፣ እዛ ዘበለ እውን ኩሉ ማለት እያ። ጸጋ ዘበለ ሲ ኣባኻትኩም እንታይ ክገብር ይከኣሎ እዩ? ጸብለል ከብል ይከኣሎ እዩ። ሊሚት ኣይትግበርዎ። እግዚኣብሔር ናይ መንፈሳዊ ነገር ጥራይ ኢልኩም ሊሚት ኣይትግበሩ። ኣብ ናብራኹም እውን እግዚኣብሔር ይገዶ እዩ። ኣሜን። ኣብ ጅባኹም እውን እግዚኣብሔር እንታይ ይገብር እዩ? ይገዶ እዩ። ዳትስ ዋይ ኢኻ መጽሓፍ ቅዱስ እንታይ ገይርዎ ማለት እዩ? ጅባናን ልብናን ኣተሓሒዝዎ። ኣይኮነን ድዩ? ተተሓሓዘ ኣይኮነን። እግዚኣብሔር ሲ ካልእ ካልእ ኣተሓሓዞን። ልብን ጅባን ግን እንታይ ገይርዎ ኣሎ? ኣተሓሒዝዎ ኣሎ። ንክልተ ጎይቶታ ክትገብር ኣይትኽእልን ኢኻ፣ ክትግዛእ ኣይትኽእልን ኢኻ። እንድሕር ደኣ ንጅባኻ ተገዚእኻ ንኣምላኽ ኣግዚአዮ ኣለኹ ክትብል ኣይትኽእልን ኢኻ ኢሉና ኣሎ ማለት እዩ። እግዚኣብሔር ይመስገን ይብለና ኣሎ። ናይ እግዚኣብሔር ድሌት ግን እንታይ እዩ? ኩሉ ዝኣክል ሒዝና ብኩሉ ጸብለል፣ ንኩሉ ንሰናይ ግብሪ ዘበለ ኩሉ ጸብለል መታን ክንብል፣ ብኩሉ ነገር እንታይ ከብለና? ጸጋ ዘበለ ኣባና ጸብለል ከብል ይከኣሎ እዩ ይብለና ኣሎ። ብዛዕባ ፋይናንስ እዩ ዝዛረብ ዘሎ፣ ብዛዕባ ገንዘብ እዩ ዝዛረብ ዘሎ። እቲ ዓውደ ጽሑፍ ከይድኩም ኣንብብዎ ማለት እዩ። ብዝግባእ እንድሕር ደኣ ክንጥቀመሉ ኮይና የድሊ ፋይናንስ ኣብ ቤት እግዚኣብሔር የድሊ። ኣሜን። እታ ኮፍ ኢልኩማ ዘለኹም ብፋይናንስ እያ መፅያ። እዛ ዝሰብከላ ዘለኹ ብፋይናንስ፣ ኤቭሪቲንግ ኣብ ቤት እግዚኣብሔር እንታይ የድሊ? ፋይናንስ የድሊ ማለት እዩ። ኣምላኽ ይመስገን። ንዓይቲ ኣፍ ዘኸይድ ብዕራይ ኣይትእሰር ይብል እዩ። የድሊ ፋይናንስ ማለት እዩ። ኣምላኽ ይመስገን። ኣሜን። ሕፃናት ተመቺዎም እንድሕር ደኣ ክፃወቱ ኮይኖም ኣብቲ ደገ እንታይ የድሊ? ፋይናንስ የድሊ። That's why we ask you፣ ንሓተኩም ነዚ ማለት እዩ። ኣምላኽ ይመስገን። ኣሜን። ግና ኸ ሓደ ነገር ንኣምን ከ ኢና። ንወስደልኩም ደይኮናስ ናይ ደገ በረኸት ንኸፍተልኩም ከም ዘለና ኸ ይርዳእና። ምኽንያቱ ጽሑፍ እንታይ ይብል ኣሎ? ዘለወ ንድኻታት ሃበ፣ ጽድቁ ኸኣ ንዘለኣለም ይነብር። ኩሉ ዝኣክል ኩሉ ሳዕ ሒዝኩም ሰናይ ግብሪ ዘበለ ጸብለል መታን ክትብሉሲ ጸጋ ዘበለ ባኻትኩም ጸብለል ከብል ይከኣለ ይብል ኣሎ እቲ ጽሑፍ ማለት እዩ። ኣምላኽ ይመስገን። ኣሜን። ኣምላኽ ኩሉ ጸጋ እዩ ንሱ። ኣምላኽ ኩሉ ጸጋ ኢልዎ ኣሎ። ዝወሃብ ዘበለ ኩሉ ምንጩ መን እዩ? እግዚኣብሔር እዩ። መጽሓፍ ቅዱስ ክነግረና ከሎ ኣቦ ብርሃናት ኢልዎ ኣሎ። ኣቦ ብርሃናት እንታይ ማለት እዩ? ምንጪ ኩሉ ጽቡቕ፣ ሶርስ ናይ ኩሉ ጽቡቕ ነገርሲ ምርካቡ ኣብ መን እዩ? ኣብ እግዚኣብሔር እዩ። ካብ እግዚኣብሔር እዩ ሽም ዝረክብ። ስለዚ ኣምላኽ ይመስገን በዚ ነገር እዚ እውን እንታይ ክንከውን ማለት እዩ? ርዱኣት ክንከውን፣ እዚ ነገር እዚ እውን እግዚኣብሔር ክባርኸና የድልየና ማለት እዩ። ኣምላኽ ይመስገን። በዚ ነገር እዚ እውን እንድሕር ደኣ ኣንደርስታንዲንግ ኣዒንትና እንድሕር ደኣ ተኸፊቱ፣ እንድሕር ደኣ ብርሃን ናይዚ ቃል ረኺብና እውን እግዚኣብሔር ከዕብየና ክጅምር እዩ። ግናኸ እቲ ዘራኢ ንዘርእን ምግቢ ዝኸውን እንጌራ ዝዕድል፣ ንሱ ድማ እንታይ ክገብረልኩም ኢሉ? ዘርእኹም ክዕድለኩም፣ ከበርክተልኩምን ንፍረ ጽድቅኹምን ከብቁሎን እዩ ኢሉ። ብጣዕሚ ዝገርምሲ እቲ ዘርኢ ማተርያላዊ ነገር፣ እቲ ፍረ እንታይ? መንፈሳዊ ነገር። ክደግመልኩም ዶ? እቲ ዝዝራእ እንታይ ድብሎ ዘሎ? ዘርእኹም ድብሎ ዘሎ ነቲ ማተርያላዊ ፋይናንስ ገለገለ እዩ። ንሱ ግን እንታይ ይገብር ኢሉ? ንፍረ ጽድቅኹም ከዓ ከብቁለልኩም ኢሉ። ንስኹም ዝዘራእኹምሲ እንታይ ዝበቁል ብሎ ኣሎ? ፍረ ጽድቂ። ታት ፎር ታት። ብዙሕ ግዜ ሃብ ክወሃበካ ገለገለ። ኦፍ ኮርስ ትወሃብ ኢኻ፣ ኣምላኽ ይመስገን። እግዚኣብሔር ንልግሲ እንታይ ስለ ዝገብር ማለት እዩ? ስለ ዝጸውዓና ኣምላኽ ይመስገን። ክትልግስ ከለኻ እግዚኣብሔር ይህበካ እዩ። ግን ኖት ነሰሰርሊ ፋይናንስ ሂበ ፋይናንስ ክቕብል ኣይኮንኩ ጥራይ ዝብል። ኣብ ሰማይ ሓሊፉ ክጸንሓኒ ይደሊ እየ። ኣሜን። ልቢ ቅዱሳን ተጸናኒዑ እግዚኣብሔር ይመስገን። እግዚኣብሔር ኣንታ እሙን ባርያይ ክብለኒ ይደሊ እየ ማለት እዩ ክህብ ከለኹ። ካብቲ ሰብ ብዘየገድስ ኣብ ሓበሻ ባይ ዘ ወይ ክትህብ ከለኻ ኩሉ ግዜ ከምዚ ብመጽሓፍ ቅዱስ እውን ጌጋ እዩ። ምሻሉ ፕሬዝ ተጸቢኻ ክትህብ የብልካን። መጽሓፍ ቅዱስ እውን ማለት እዩ። ኣብ ሓበሻ ኸ ፕሬዝ ዝበሃል ነገር የለን። ግና ኸ ኣምላኽ ይመስገን፣ ኣምላኽ ግን ኣብ ሰማይ እንታይ ይብለካ እዩ? እሙን ባርያ ይብለካ እዩ። ንስኻትኩም ከኣ ኩሉ ከኣ ብኹሉ በቲ ብኣታትና ገይሩ ንኣምላኽ ምስጋና ዝዓይ ልግሲ ክትህብትሞ ኢኹም። ብልግሲ ምህብታም ኣሎ፣ ናይ ልግሲ ጸጋ ኣሎ። ኣምላኽ ይመስገን። ኣሜን። እዚ ኣገልግሎት እዚ ኢሉ ሽዑ፣ ግብሪ፣ እዚ ኣገልግሎት እዚ፣ ግብሪ እዚ ብዙሕ ምስጋናን ንኣምላኽ ጸብለል ይብል እምበር፣ ጎደሎቶም ቅዱሳን ጥራይ ኣይኮነን ዝምልእ። ድሕሪ ቁጽሪ ትሕት ኢሉ ኣብ 14፣ ንሳቶም እውን ስለቲ ኣባኻትኩም ዘሎ ማእለያ ዘይብሉ ጸጋ ንኣምላኽ ምሳኻትኩም እናጸለዩ፣ ምእንታኻትኩም እናጸለዩ ይናፍቑኹም እዮም። ስለቲ ዘይንገር ውህበቱ ንኣምላኽ ስብሓት ይኹኖ ብለና። ኣምላኽ ይመስገን። ስለዚ እግዚኣብሔር ማእለያ ዘይብሉ ጸጋ ኣሎ። ኣባንደንስ ኦፍ ግሬስ ኣሎ። ኣምላኽ ኩሉ ጸጋ ንሱ እግዚኣብሔር ይመስገን። ብንገብሮ ዘበለ ኩሉ ግን ስፒሪቹዋል ኢምፓክት ኣለዎ። ጽባሕ ንግሆ ኣብ ሰማይ ሓሊፉ ክጸንሓና እዩ። እዚ ደኣ መዓስ ዘረኣኽዎ እዩ፣ እዚ ደኣ መዓስ ዘበልክዎ እዩ፣ ቦቒሉለይ ክሳብ እንብል እግዚኣብሔር ከገርመና እዩ። ኣምላኽ ይመስገን። በዚ ኩሉ ነገር እንታይ ክንኮን የድልየና ማለት እዩ? እሙናት ክንከውን የድልየና። እግዚኣብሔር ሃብታም ኣምላኽ እዩ። ኣሜን። እግዚኣብሔር ሃብታም ኣምላኽ እዩ። ነቨር በዓል ዕዳ ኮይኑ ኣይፈልጥን። እግዚኣብሔር ፍጹም በዓል ዕዳ ኮይኑ ኣይፈልጥን እዩ። ኣብ ህይወተይ ርእየ፣ ኣምላኽ ይመስገን፣ ርግጸኛ እየ ኣብ ህይወትኩም ርኢኹሞ ኣለኹም፣ እንተ ብንእሽተይ እንተ ብዓቢ ማለት እዩ። ኣምላኽ ይመስገን። ስለዚ ናይ እግዚኣብሔር ልግሲ፣ ናይ እግዚኣብሔር ሃብቲ፣ ናይ እግዚኣብሔር በረኸት እናሓሰብና ኢና ክንመላለስ ኣምላኽ ዝደልየና። ተሲእና ክንጽሊ ኢና። ሃሌሉያ፣ እግዚኣብሔር ይመስገን። ጸጋ ዘበለ ዝለቅቕ ኣምላኽ፣ ጸጋ ዘበለ ጸብለል ዘብል ኣምላኽ። ሃሌሉያ። የስ፣ ንህይወትን ንፍርሃት እግዚኣብሔርን ዝኸውን ኩሉ ዝሃበና ኣምላኽ። ኣብዚ ምድሪ እዚ ክንመላለስ ከለናስ ንኣምላኽ ዝመስል፣ ንጎይታ ዝመስል ህይወት ሒዝና ክንመላለስ ዝገበረና ኣምላኽ ሽሙ ይባረኽ። ኣሜን። የስ፣ ጎይታና የሱስ ክርስቶስ ጽጉማት ሽጉራት ርእዩስ ኢሉ ከናፍሩ ረምጢጡ ነበር ሓሊፉ ኣይፈልጥን እዩ። እንታይ ይገብር ነይሩ ማለት እዩ? ደንገጸሎም፣ ሃቦም ከዓ ይብለና። ደንገጸሎም፣ ፈወሶም ከዓ ይብለና። ደንገጸሎም፣ ገበረ ከዓ ይብለና ማለት እዩ። ኣምላኽ ይመስገን። ስለዚ ኣምላኻዊ ባህሪ ማለት እሱ እዩ። ምስሊ ወዲ የሱስ ክርስቶስ ክንመስል ክብለና ከሎ ዳትስ ኢት። ሃሌሉያ። ጸጋ ዘበለ ኩሉ ጸብለል ክንብል፣ ሕሙማት ክንርኢ ከለና ክንድንግጸሎም፣ ክንጽልየሎም፣ ክፍወሱ፣ እዚ ናይ እግዚኣብሔር ሓሳብ እዩ። ኣምላኽ ይመስገን። ኣሜን። ሃሌሉያ። ጸጋ ዘበለ ኣባና ጸብለል ከብል፣ ንሕዙናት ከነጸናንዕ፣ ካብ ኣፍና ቃል ጸጋ ከንጠብጥብ፣ እዚ ናይ እግዚኣብሔር ሓሳብ እዩ። ሃሌሉያ። እግዚኣብሔር ምልኣት ኣለዎ። ሃብታም ኣምላኽ እዩ። ሃሌሉያ። እግዚኣብሔር ይመስገን። እስኪ ስለ ሕሙማት ክንጽሊ ኢና ሕጂ። ስለ ሕሙማት ክንጽሊ ኢና ብሽም የሱስ ክርስቶስ። ብዝተፈላለየ ሕማም ዝሓመሙ ሕጂ ኣባይቶም ኮይኖም ዝከታተሉ ዘለዉ ብክርስቶስ ኢየሱስ ስም ፈውሲ ክኸውን ክንጽሊ ኢና። ኣምላኽ ኩሉ ጸጋ ብሽም የሱስ ክርስቶስ ናይ ፈውሲ ጸጋ ይሕለፎም ሕጂ። ናይ ፈውሲ ጸጋ ይሕለፎም። ናይ ፈውሲ ሓይሊ ይሕለፎም ብየሱስ ክርስቶስ ያው ሽም። እንሆ ብድናሴኡ ዓራቱ ተንጽፈሉ ተባሂሉ ተጻሒፉ ኣሎ። ብየሱስ ክርስቶስ ያው ሽም ይተንስኡ፣ ዓራቶም ይነጸፍ። ይተንስኡ ብክርስቶስ ኢየሱስ ስም። ዓራቶም ይነጸፍ። ኣብ ዓራቶም ጠንቀላዕላ ኣይበሉ። ኣብ ዓራቶም ኣይውዓሉ። ሎማዓንቲ ብየሱስ ክርስቶስ ያው ሽም ናትካ ሓይሊ ይለቐቐሎም፣ ናትካ ጉልበት ይለቐቐሎም። ሓይሊ ሕማም ብክርስቶስ ኢየሱስ ያው ሽም እሰብሮ ኣለኹ፣ ይሰበር። ኣምላኽ ኩሉ ጸጋ ብየሱስ ክርስቶስ ያው ሽም በዚ ናይ ፈውሲ ጸጋ እንደልየካ ኣለና። በዚ ናይ ፈውሲ ጸጋ እንደልየካ ኣለና። የሱስ ክርስቶስ ያው ሽም፣ ሽም ዘለዎ ዘበለ ኩሉ ካንሰር ብሽም የሱስ ክርስቶስ ገናሕክዎ። ኣስማ ብሽም የሱስ ክርስቶስ ገናሕክዎ። ይለዓል፣ ብክርስቶስ ኢየሱስ ስም ይለዓል። ኮሮና ብሽም የሱስ ክርስቶስ ተለዓል እብለካ ኣለኹ። ዝኾነ ይኹን ቫይረስ ኩሉ ብርኪ ንስም የሱስ ክርስቶስ ክንብርከኽ ጽሑፍ እዩ። ሽም ዘለካ ዘበልካ ኩሉ ብሽም የሱስ ክርስቶስ ሕጂ እዘካ ኣለኹ። ነዚ ስም ዝተንበርከኽ ተለዓል ብኢየሱስ ክርስቶስ ያው ሽም። ሽም የሱስ ክርስቶስ ጸልማት ተለዓል፣ ስራሕ ጸልማት ተለዓል፣ መውጊ ሓይሊ ሕማም ተለዓል ብክርስቶስ ኢየሱስ ያው ሽም። ሉራ ዳባጋናና ሞሴ ደለቤ ጋናና ማሳርዲያ ማክራ ዳባዳባሺ። እስኪ ኣብዚ ዘለኹም ኣምላኽ ይመስገን። ምናልባት ኣብዚ ጉባኤ እንተለኹም ኣብ ዘሕመኩም ኣካላት ኢድኩም ጽዒንኩም ክትጽልዩ። ንሱ ሃብታም ኣምላኽ እዩ። ስም እግዚኣብሔር ጽውዕ ዘበለ ኩሉ ከዓ ክድሕን ኢልና ኣሎ ቃሉ። ስም እግዚኣብሔር ጽውዕ፣ ስም ጎይታና የሱስ ክርስቶስ ጽውዕ ዘበለ ኩሉ፣ ስም ጎይታ ጽውዕ ዘበለ ኩሉ ክድሕን እዩ ጽሑፍ ኢየሱስ ክርስቶስ ያው ሽም። ማሱ ታራላባጋላባ ሲዳ ሬሜ ሜክራባ ሻካላባዲያ ብኢየሱስ ክርስቶስ ያው ስም፣ ብክርስቶስ ኢየሱስ ያው ሽም እጽሊ ኣለኹ። ኣእዳው የንብር ኣለኹ ብእምነት። ብእምነት ምትንኻፍ ይኹን እብል ኣለኹ። ቃል ኣውፅእ ኣለኹ ብክርስቶስ ኢየሱስ ስም። ህይወት ይኹነሎም፣ ፈውሲ ይኹነሎም፣ ምጥዓን ይኹነሎም፣ ምንጋፍ ይኹነሎም ብክርስቶስ ኢየሱስ ስም። ኣብ ማዕናጡ፣ ኣብ ጨጎራ ብሽም የሱስ ክርስቶስ ፈውሲ ይኹን። ኣብ ከብዲ ፈውሲ ይኹን ብኢየሱስ ክርስቶስ ስም። ኣብ ሊቨር ብክርስቶስ ኢየሱስ ሕያው ፈውሲ ይኹን። ደም ብሽም የሱስ ክርስቶስ ገናሕክዎ። ድኻም ልቢ ብሽም የሱስ ክርስቶስ ገናሕክዎ። ይለዓል ብሽም የሱስ ክርስቶስ። ይለዓል ብጎይታይን መድሓኒየን ብየሱስ ክርስቶስ ስም ገናሕክዎ። ሓይሊ ሕማም ዘበለ ኩሉ፣ ረስኒ፣ ረስኒ ዘበለ ኩሉ፣ ፍላጻ ዘበለ ኩሉ፣ ርእሲ ዘሕምም፣ ርእሲ ዝሓዘ ሽም የሱስ ይለዓለ፣ ሽም የሱስ ይለዓለ። ብክርስቶስ ኢየሱስ ሕያው ሽም ይለዓል፣ ይለዓል። ኢየሱስ። ሻካራዳባዳባዳቦ ሴለለቤጋናናማስያ። የስ፣ ኢየሱስ። ሪማማማ ሱፓራዳቤጋናናማሳርዲያ። ዝስመ ስም የሱስ ኣብ ሰማይና ምድሪ። የስ። ኣሜን። ሃሌሉያ። እስኪ ኣምላኽ መስገን ገለ ደቃይቕ ክንዝምር ኢና ብእምነት። እስኪ ብፍላይ እቶም ደሕመኩም ነዚ ስም ዝኣውጅዎ ኣምላኽ መስገን፣ ነዚ ስም ዝኣውጅዎ ዲክሌር ግበርዎ። ሽም የሱስ ክርስቶስ ይፈወስ እዩ። ሽም የሱስ ክርስቶስ የጥዒ እዩ። ሽም የሱስ ክርስቶስ የናግፍ እዩ። ሃሌሉያ። ማይክ ክፈተላ። ሰማይና ምድርን ኣብ ትሕቲ ምድርን ኣብ ልዕል ዝበለ ኩሉ ስም ዝስመይ። ኣሜን። ስም የሱስ። ኣብ ሰማይና ምድርን ኣብ ትሕቲ ምድርን ኣብ ልዕል ዝበለ ኩሉ ስም ዝስመ እዩ። ኣብ ልዕል ዝበለ ኩሉ ስም ዝስመ እዩ። ብየሱስ ክርስቶስ ስም ነዋርዶ ኣለና። ልዕል ክብል ዘሊ ዘበለ ኩሉ፣ ክመልኽ፣ ክጭቁን፣ ክገዝእ ዘሊ ዘበለ ኩሉ ብክርስቶስ ኢየሱስ ስም ንገንሖ ኣሎና። ሽም የሱስ ገናሕክዎ። ኣብ ልዕል ዝበለ ኩሉ ስም ዝስመ እዩ። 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 እዚ ስም እዚ ኣሜን። ሓይሊ ኣለዎ። ምልኪ ኣለዎ። ሃሌሉያ። ስም የሱስ። እዚ ስም እዚ ስልጣን ኣለዎ። እዚ ስም እዚ ኣሜን ሓይሊ ኣለዎ። ኣሜን። ሓይሊ ኣለዎ ሽም የሱስ። እዚ ስም ብክርስቶስ ኢየሱስ ስም፣ ብክርስቶስ ኢየሱስ ስም፣ ብክርስቶስ ኢየሱስ ስም የንከራሩ። ምድርን ኣብ ትሕቲ ምድርን ኩሉ ፍጥረት ኣብ ትሕቲ እግሩ ተገዚእዎ። ኣብ ሰማይና ምድርን ኣብ ትሕቲ ምድርን ኣሜን። ኩሉ ፍጥረት ኣብ ትሕቲ እግሩ ተገዚእዎ። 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 ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረኽ። ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረኽ። ኣብ ሰማይን ኣብ ሰማይን ኣብ ምድርን ምሉእ ምልኪ ዘለዎ ስምካ ይባረኽ። ኣብ ሰማይ ኣብ ምድርን ምሉእ ምልኪ ዘለዎ ስምካ ይባረኽ። ስምካ ይባረኽ። ስምካ ይባረኽ። ስም እግዚኣብሔር ስምካ ይባረኽ፣ ስምካ ይባረኽ። ኣሜን። ስምካ ስምካ ይባረኽ፣ ስምካ ይባረኽ። ሃሌሉያ። ኣሜን። ስምካ ይባረኽ፣ ስምካ ይባረኽ። ኣሜን። ሃሌሉያ። ኣሜን። ሃሌሉያ። ልዕሊ ኩሉ ሽመታት ዝስመ ስም የሱስ፣ ልዕሊ ኩሉ ስልጣናት ዝስመ ስም የሱስ፣ ልዕሊ ኩሉ ሓይልታት ዝስመ ስም የሱስ፣ ልዕሊ ኩሉ ጎይትነት ዝስመ ስም የሱስ፣ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ልዕል ዝበለ ኩሉ ስም ዝስመ እዩ። ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ልዕል ዝበለ ኩሉ ስም ዝስምጥን እዩ። ኣብ ልዕል ዝበለ ኩሉ ስም ዝስመ እዩ። ኣብ ልዕል ዝበለ ኩሉ ስም ዝስመ እዩ። ኣብ ልዕል ዝበለ ኩሉ ስም ዝስመ እዩ። ኣብ ልዕል ዝበለ ኩሉ ሃሌሉያ። ሽም የሱስ ክርስቶስ ኣብ ኩሉ ሰመናዮ። የስ፣ ኣብ ዘጨንቕ ሰመናዮ፣ ኣብ ጸቅጥ ዘበለ ኩሉ ሰመናዮ ብክርስቶስ የሱስ ስም፣ ብሽም የሱስ ክርስቶስ። ኣብ ልዕሊ ሕማም ዘበለ ሰመናዮ ብሽም የሱስ ክርስቶስ ይለዓል። ደጊምካ ከይትምለስ ተለዓል ብየሱስ ክርስቶስ ያው። ደጊምካ ከይትምለስ ተለዓል ብለካ ኣለና ብየሱስ ስም። ኣብ ማእኸሎም ድኹም ኣይነበረን ጽሑፍ እዩ። ኣብ ማእኸሎም ድኹም ኣይነበረን ጽሑፍ እዩ። ብየሱስ ክርስቶስ ያው ሽም ድኻም ካብ ጉባኤና ይለዓል። ድኻም ካብ ጉባኤና ይለዓል። ሕማም ካብ ጉባኤና ይለዓል። ጸልማት ካብ ጉባኤና ይለዓል። ሽም የሱስ ይለዓል። ይለዓል። ክርስቶስ የሱስ። የስ፣ ኣብ ልዕሊ ነፍሲ ወከፍ ጽንዓት ይገጠም፣ ጉልበት ይገጠም፣ ጥዕና ህይወት ይገጠም። ብክርስቶስ የሱስ ያው ሽም እጽሊ ኣለኹ። ሃሌሉያ። ኣሜን። ክብሪ ንኣምላኽ ይኹን። የሱስ ጎይታ። ኣሜን። ሃሌሉያ። ብእምነት ነዚ ናይ ፈውሲ ሓይሊ ተቐበሉ። ኣምላኽ ይመስገን። እግዚኣብሔር እሙን እዩ። ብጥዕና ክንመላለስ እዩ ድሌቱ። ብጸጋ ክንከውን ድሌቱ እዩ። ብብርታዐ ክንከውን ድሌቱ እዩ። ኣምላኽ ይመስገን። ሃሌሉያ። ክብሪ ንሽሙ ይኹን። ጎይታ ንባርኸካ ኣሎና። ብየሱስ ክርስቶስ ያው ሽም ክብሪ ንዓኻ ንህብ ኣለና። ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ የለን። ኣዚኻ ግኑን ኢኻ። ኣዚኻ ስልጡን ኢኻ። እትፍራህ ኣምላኽ፣ ብጎይታይን መድሓኒየን ብየሱስ ክርስቶስ ስም ነዚ ዓብዪ ሽምካ ባርኾ ኣለኹ ኣባ። ንስኻ ስልጡን ኢኻ። ትሓስበልና ሓሳብ፣ ሓሳብ ደሓን እዩ። ተስፋን መፈጸምታን ዘለዎ እዩ። መወዳእቱ ጽቡቕ እዩ እሞ ተመስገን ንብለካ ኣሎና። እግዚኣብሔር ኣቦ፣ ኣብ ህዝብኻ ጥዕና ስለ ዝኣወጅካ ተመስገን። ኣብ መንጎና መኻን ወይስ እተዋግር ስለ ዘይትህሉ ተመስገን። የሱስ ክርስቶስ ያው ሽም፣ እታ ተጥዒ ኢድካ፣ እታ ትፍውስ ኢድካ፣ እታ ትንክፍ ኢድካ ስለ ዝሓለፈት ተመስገን። ብሽም የሱስ ክርስቶስ ሓይሊ ሕማም ስለ ዝሰበርካ ተመስገን። ሓይሊ መርገም ስለ ዝሰበርካ ተመስገን። ኣብ ህዝብኻ ይስልጥን እዩ። እከይ ኣብ ማእኸልካ ይሓድርን እዩ ጽሑፍ ብየሱስ ክርስቶስ ስም። ኣባ፣ ስለ ኩሉ ሰናይካ ተመስገን። ስለ ዘይንገር ውህበትካ ተመስገን። ብክርስቶስ ኢየሱስ ያው ሽም። ኣሜን። ጸጋ ኣምላኽ ምስ ኩልኻትኩም ይኹን። ብሩኻት ኢኹም። ብበረኸት ኪዱ። ሂብካ ዘይውዳእካ፣ ኣልቦ ዘይሰኣነካ፣ ምሒርካ ዘይሕለለካ፣ ከምዚ።